ሓቦ። ምግብ ማያታት ሐመላይ በሐመል ላቀረት ጋድምባ ወሐለሽቱ አይተርባ ለሐረት ዖብለይ ወመዓርባ አየት ወገረግር ወዐዳረት ፎትርብ ወጋገት ሰብዕ ገረኒታት ለቃረት። አፍሓሪ ለሰኒ ፋሉ መስከብ ሐበን ወዕሽረት ስሕል ተሓቱ አልዓሉ እምበር ሱዳን ዲብ ከስረት ምልቢ ርሓም ስሌማ መርባቶም ኢሳረት ቅራርቃይ ወአላኪብ ሐብረይ ሐደ ወሻረት። አልጌና ወዔላጋ ወዐታቢት ሐቡብ አስሀለት ሐቡብ ሸነን ኡመረኒት ባብ ሓፉለ ጎረ ስጋለት ባጌጋ ወአስራ ዕንክላ ደጀ ላቀለት ዶር ስሕል ወሬነ ለሐጀት ወሳሀለት ቃዊል ሐላዮም ፍራስ ለክብድት አቅለለት። እም ሀሚመ ወዶብሓታት ወአስራይ ሐመድ ደቤለ ገበይ ጣጠ ወመርሳይ ግብሃታት እትበራቅ ጋድምባ ወመሪራይ አብ ሰነፍ ብሩር ጋድሞታት ዕርፍ እግል መሄራይ። ንዋይ ለጠበል እብ ኖሱ ማጅር ኢኮ በዓል ክራይ ሰቡ ለሙር ጣገሙ ፍልፈክ ኢኮ ዋራይ ሰቡ ለከሌብ ኢወደ ምን ሐሸይል ወከራይ ደራጅ ባቀል ለሐርሱ ሸዊር ኢኮ ሳዋይ ለህይ ከምን ለህይ ለጣግር ታጅር ወበዓል ንዋይ። ስሕል ኩሉ ሸዓራ ሜራይ ብቱ መጌርማይ አየት ወረዝ ገረግር ፋል እንተ ውዳይ አየት ወረዝ ገረግር ሰኒ ወዴካ በላይ። አቃመጢት ወጨል ሐንቲ ወነነ ስጋ ሰብር ገደይ ፈረው ደሓስወ ክወክ ለምድር ሳጥር ወረት ወእብ ሰነብ ሰልፍ አዳም ተሳቅር ብርሄ ቦለ ከስረ ዳጊ ምን አባይ ጫፍር። ብርሄ ቦለ ከስረ ዳጊ ምን አባይ ጫፍር አድም መሕሙድ ሐሰና ብቦር ይትከብር ሬባ ወጣቅዳረት ምድር ከረቡ ላመ ወደደነ። አፍሓሬም ወዐይድብ ወዐብክራት ወገምሮታ በለድ ሓዩ ተመሚ ፍራስ ለስርት መሮታ ለትከቦታ ገልፋሻት ኮና ትበሰ ጎታ ፈጅራየ ወራራ ሰከም ይቦም ለይሞታ። ፈጅራየ ወራራ ሰከም ይቦም ለይሞታ ተድንያ ጣረ ወጂብ ታርፍ አላህ ኮታ ጥጥም ዲብ ከምን ጀነት አዱንያ ዶረ ጫሮታ ጨበብ ዲብ ከምን ቀብር ዝሩብ ዶረ ጣህሮታ ወሐቆረ ይትራሳ ሐውካ ስኪ ሞታ። ቶከር ኦመራፊ ትመሳዕደይ ለመስደር በለድ ለድሑር ምን ረቢ ዶር ከፋርስ ልትበከር ፋርስ እብራሂም አሽዓብ ፋሉ ከፈል ሰተር ዓየብ ለፋርስ ልብላ መይት ዲበው ልትሐከር። ዓየብ ለፋርስ ልብላ መይት ዲበው ልትሐከር ዐድከ ደውለት ቱ ደውለት ድወል ትትሐደር ሐጠር ወመራነት ዲብ እንትሎም ልትሐበር ዐድከ ለሳብተት ገለቦም ፍጅር ረጀው ልትዐከር አክረት ዘመን መጣ ለህይ ከዲድ ለህይ ልትፈከር። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ዝኸፈልናሉ እንተለና ካብ ፋሕልና ወነንቱ ኢና። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ከመይ ኣምሲኹም? ደጊመ ደጋጊመ ከመይ ውዒልኩም? ሕራይ ኩሉ ሰላምኩም ትብሉኒ ሕጂ እውን ኣይጠራጠርን። ሕራይ እምበኣር ናይ ሎሚ ምሸት ከምቲ ኩሉ ግዜ ንብሎ ወርሓዊ ነቐፌታ፣ ነብሰ ነቐፌታ፣ ርእይቶ፣ ሕቶ ኣብዚ መደብን ወይ ኣባይ ዘለኩም ኩሉ ግዜ ከምቲ ልሙድ ወርሓዊ ነቐፌታ ወይ እውን ከም ኩሉ ግዜ ልሙድ ኣብዚ ገዛና ማለት እዩ። ስለዚ ሕኸኸኒ ክሓከካ፣ ሕፀበኒ ክሓፅበካ ደይኮነ ኣብዚ፣ ኣፅርየኒ ከፅርየካ ተፀራሪና ክንከይድ ስለ ዝኾንና፣ ኣብዚ መደብና ዘለኩም ካብዚ መደብ ወፃኢ ነቐፌታ ኣይግባእን እዩ። ከም ርእይቶ ክትዛረቡ ትኽእሉ ኢኹም። ከም ነቐፌታ ግን ኣይፍቀድን እዩ። ነቐፌታ ኣባይ ዘለኩም ወይ ኣብዚ መደብ ዘለኩም ዋላ ኣብ ኦድየንስ እውን ምናልባት ክንተኣራረመሉ ንኽእል፣ ክስቶስ ከምዚ፣ ክስቶስ ከምዚኣ፣ ክስቶስ ከምዚ ትብልዎ ነገር እንተለኩም ኢሂን ምሂን ንበሃለሉ ምሸት እዩ እሞ ሰናይ ምክትታል፣ ሰናይ ምሸት ይግበረልና። ሃይ በሉኒ፣ ስጋብ ሃይ ትብሉኒ ኸዓ ሓንቲ ሙዚቃ ከጋብዘኩም እየ። ስለዚ ናይ ሎም ምሸት መደብና ከምቲ ልሙድ ወርሓዊ ወይ ከዓ ነቐፌታ፣ ነፍሰ ነቐፌታ ክኸውን እዩ ማለት እዩ። ስለዚ ስጋብ ሃይ ትብሉኒ ግን ሙዚቃ ከጋብዝ እየ። ሃይ በሉኒ፣ ግዜ ክንቁጥብ ኣይ 1 ሰዓት ፕሮግራም ዘለና። ሰላም ኩልኩም እቶም ሕጂ ትኣትዉ ዘለኹም። ኣበል ሃይሌን። ማምክን ወለድ ጋሽ ባርካ ስለ ጓል ሃይሌ። ሓልፋ። ሃይ የለን፣ ሃይ በሉኒ። ዕድል ክበኩም፣ ሃይ በሉኒ። ሄይ፣ ሄይ፣ ጀሚርና ስለ ዘለና ሕጂ ዘውዲ ገብረ ኣምላኽ በዓል ሓንቲ በትሪ። ኣሎ፣ ሄሎ፣ ካ። መርሓባ፣ መርሓባ፣ በዓል ሓንቲ በትሪ። መርሓባ፣ ትሕሾ፣ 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 በዓል ከመይ፣ ሓንቲ ከመይ፣ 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 ከመይ? ኩሉ ጽቡቕ፣ ጽቡቕ። መዓት፣ መዓት እዩ ዘሎ ኩሉ ሰላም። ግርም። ብልዑልና፣ ስተዩልና፣ ዝጎደለ ምልእ ንብሎ እንዳባ እንታይ ክንእዘዝ? እዋ፣ ኩሉ መሊኡ ኣሎ፣ ዝጎደለ የለን። ሕራይ፣ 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 ሕራይ። እዋ፣ ንዓኹም ሒዝና ደኣ ንደቂ ሓደ ልቢ እንታይ ከይንስእል፣ ሽሻይ መሊኡ ኣሎ ኩሉ፣ ዝጎደለ የለን፣ ንብላዕ ጥራይ ንስተ። ግርም፣ ግርም፣ ግርም። ፈደሊ፣ ፈደሊ፣ ፈደሊ። መርሓባ። ኣነ እኳ ኣብታ ፕሮግራም ናትካ ርእይቶ ይብለይን። ነብስኻ ክኢልካ እንታይ እሞ ኣነ ከም ኩሉ ግዜ እንታይ መግለፂ የብለይን። ገሊፀካ ስለ ዝኾንኩ ደጋጊምካ ምግላፅ እውን ኣይድልን እዩ። ጥራይ ቀፅሎ፣ ኣጆኻ እየ ዝብለካ። እቲ ዘለካ ርእሰ ተኣማንነት ይኹን ሰልፍ ኮንፊደንስ እዩ ልዕሊ ኩሉ ሰብ ንወዲ ሰብ ጠጠው ደብሎ ምሃኡ ዝዓቢ የለን። ጅግንነት እውን ኣላ፣ እታ መዓንጣ እውን ኣላ። በዓል ሓደ በትሪ ሓወይ፣ በዓል ሓንቲ ኣብቲ ናትካ መደብ ዝብሎ የብለይን። ግን ክብላ ዝደለኹ ካልእ ርእይቶ ኣላትኒ። ናተይ ርእይቶስ ኣብዚ ሓደ ሰብ መጀመርያ ሲ እንታይ ኢና ንብል ንክዛረብ ንክፅሕፍ ይኹን ሲ ሙሉእ መሰል ኣለዎ። መሰል፣ ሙሉእ መሰል። ሕጂ እቲ መሰል ደረት ክህልዎ ይኽእል እዩ፣ ግን ኣብዚ ናይ ሶሻል ሜድያ ፌስቡክ ክትሪኦ ከለካ ግን መሰላት ዝበሃል ንሓደ ሓደ ሰባት መሰላት ናይ ሰባት ክጉዕፅፁ ወይ ክኽልክሉ ንሰብ ምፅሓፍ ዝፍትኑ ኣለዉ። ሕጂ እቲ ንስኻ ትፅሕፎ ዘለኻ ሓሳባት እንታይ እዩ? መጀመርያ እቲ ሰብ ክርድኦ ክኽእል ኣለዎ። ንመን ኢኸ ዝምልስ ዘሎ እቲ ሰብ ከዓ መጀመርያ ክፈልጥ ክኽእል ኣለዎ። ኣነ ሓንቲ ትገርመኒ ጉዳይ እንተለያ ኣብዚ ፌስቡክ ኮነ ኢሎም ኮመንት ናይ ሰባት ኣኪቦም ዋላ እዚ ላይክ ንገብሮ ኣኻኺቦም ንሰባት ከዋቕዑ፣ ንሰባት ምስ ሰባት ከባእሱ ዝውዕሉ ሽማግሌታት ከምዚ ኸማይ ኣለዉ ማለት እዮም። ዓበይቲ ኣይተሳእኑን። ሕጂ ከም ጠበቓ ናይ ሰባት ኮይንካ ምቕራብ እቲ ሰብሲ ስለ ዘየለ ድዩ እቲ ኣነ ዝፀሓፍክዎ ኮመንትስ ዘውዲ ከምዚ ኢላትካ ላይሉ ነቲ ኮመንት ናተይ ፖስት ገይሩ ድዩ ፎቶኮፒ ገይሩ ድዩ ስኢሉ ድዩ ቢሉ ድዩ ናይ ክንደይ ሰባት ጠርኒፉ ወሲድና የለ እዚኦም እዮም ከምዚ ዘብሉካ ዘለዉ ምባል ክልተ ጨጉሪ ኢልካ ኣሪካ ኣብ ክንዲ ምቑራብን ምስጋድን ኣብ ክንዲ ሰላምን ምስራሕን ተጋጊና እንተኮይንካ ተጋጊኹም ኣለኹም ኢልኩም ኣብ ክንዲ እቶም ኮመንት ዝፀሓፍና ንዓና ምእራም ከም መወቓቕዕን ከም መፈራርህን ዝጥቀሙሉ ሰባት ንርኢ ኣለና። ከይሓፈሩ ኣብ ላይፍ ወፂኦም እውን ክንዛረቡ ኣነ በዛ ክልተ እዝነይ ሰሚዐ ኣለኹ። እሞ ነዚኦም ጥራይ ዓገብ ክብል ዝደሊ ኣነ። ኣነ ዝፀሓፍክዎ ኮመንት ነቲ ሰብ ዝፀሓፍኩሉ ንዓይ ቀጥታ ክሓተኒ ዘለዎ እቲ ሰብ ቀጥታ ሕተተኒ ንዓይ እምበር ካልእ ሰብ ናተይ ኮመንት ዘውዲ ከምዚ ኢላ ኮመንት ፅሒፋ ኣላ ኢሉ ነቲ ናተይ ኮመንት ወሲዱ ነቲ ሰብ ሓቢሩ ነቲ ሰብ ተሓቢሩ ከዓ ንዓይ ከፈራርሃኒ ይኹን ዋላ ካልእ ከምዚ ክትፅሒፍ ብዛዕባይ እቲ ዝፀሓፍክዎ ኮመንት ከማን ኣነ እቲ ሰብ ኣይረኣዮን፣ ግን ካልእ ሰብ ይፅሒሉ። ስለምንታይ ኢና መባጣጣሕቲ ንኸውን ዘለና? ብፍላይ እዞም ምስ ሸምገልና ዝኣረግና ንሕና ዘይኮና ንፍቕርን ንስኒትን ንሰላምን ክንሰርሕ ዝግብኣና። ብዛዕባ ሰባት ሓቂ ምዝራብ ከ እንታይ ፀገም ስለ ዘለዎ እዩ? ሓቂ ምዝራብ ከ ሓቂ ኩን ምዝራብ። ኣነ እንድሕር ተጋግየ ዘውዲ እዚኣን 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 ጌጋ ትገብር ኣለኹ ኢሉ እቲ ሰብ ንዓይ ቀጥታ ክእርመኒ ዝግብኦ። ኣነ ሰብ ስለ ዝኾንኩ ክጋገ ስለ ዝኽእል ስለ ዝኣምን ከዓ ተጋግየ ከዓ ክእረም ስለ ዝኽእል ዝርዳእ ሓንጎል ከዓ ስለ ዘለኒ። እዞም ነዋቅዕ ዘለና ኣብዚ ሶሻል ሜድያ፣ እዞም ሓዊ ነሳውር ዘለና ኣብዚ ሶሻል ሜድያ ግን እዞም ዕድመ ዝደፋእና ክልተ ጨጉሪ ኢልና ኣባሓጎታት ዓባያት ዝኾንና ኢና እሞ ኣነ ካባይ ጀሚርካ ዓገብ እብል፣ ዓገብ ክንብል ኣለና። እቶም ክንሪኦም ዘይንኽእል ብሎክ ዘይገበርናዮም ዝገበርናዮም ሰባት ምሳና ከይለውስ ከመይ ገይሮም ኮመንት ናህና ይርእይዎ ዘባጣጥሑ ሰባት ከም ዘለዉ፣ ሓንሳብ ቴሌፎን ሓንሳብ። ኦኬ። ሕጂ ማለተይ ሲ ካብ ከምዚ ዓይነት ስራሕ ዝተዋፈሩ ኣለዉ ኣብዚ ፌስቡክ። እዚኦም ዝስለያ ድዮም? ብመንግስቲ ድዮም? እንታዎት እዮም መጀመርያ ኣብ ከምዚ ስራሕ ተዋፊሮም ዘለዉ? በዓል መን እዮም? ስለምንታይ እዮም ከ ኣብ ከምዚ ዓይነት ስራሕ ተዋፊሮም ዘለዉ? እንታይ ክገብሩ ስለ ዝደለዩ? እንታይ እቲ ዕላማ ክውቃዕ ስለ ዝተደለየ ኢኸ? ኮመንት ናይ ሰብ ዝፀሓፎ ኣኪብካ ላይክ ንኽስተልካሉ ዶ? ልቢ ንኽስቶ ሰዲድካሉ ዶ? ሰብ ኣነ ከም ድላየ ክገብር ሙሉእ መሰል ኣለኒ። ኣነ ብኸምኡ እየ ዘእምራ ነታ ነብሰይ። ከም ድላየ ክፅሕፍ፣ ከም ድላየ ክዛረብ፣ ከም ድላየ ኮመንት ክህብ ኣነ ንገዛእ ርእሰይ ሙሉእ መሰል ኣለኒ። ዝኽልክለኒ ዋላ ሓደ ሰብ የለን። ኣብቲ ኣነ ዝፅሕፎ ኮመንት ከዓ እቲ ዝምልከቶ ሰብ ጥራይ እዩ ንዓይ ክምልሰለይ ዝግብኦ። እቲ ዝምልከቶ ሰብ ይምልሰለይ። ስለምንታይ እዚኣ ከምዚኣ ክትፅሕፊ ኣለኺ? እንታይ ስለ ዝኾነት እያ ኣነ መብርሂ ደልየላ ኣለኹ እዩ ዘይሓተኒ። ናይ ፀርፍን ናይ ቆይቁን ከዓ እንድሕር ኮይና ስለምንታይ ኣነ ተፃሪፈ ኣለኹ? ኣብኣ ከዓ እዚኣ ግይት ከይትፃረፍ ኢሉ ከዓ ንዓይ እቲ ሰብ ዳይረክትሊ ቀጥታ ንዓይ ክእርመኒ ዝግብኦ። ኣብዚ ግን ሓዊ ከሻውሩ ዝውዕሉ፣ ደድሕሪ ሰብ ክኾኑ ዝውዕሉ፣ ብመሰንጀር ገይሮም ሰብ ክህድዱን ከፈራርሁን ዝውዕሉ ብዙሓት ንዓይ ኣጋጢሞምኒ ስለ ዝኾኑ፣ ዝኾነ ይኹን ነገር ሰብ ብታህዲድን ብፈኸራን ካብ ስርሑ ጠጠው ዝብል ከም ዘየለ ናይ ኩልና ኤርትራውያን እዚኣ ንፈልጣ ኢና ማለት እዩ። መሊሱ የትብዓካን የትረካን ደኣ እምበር፣ ዋላ ሓንቲ ግን ካብ ከምዚ ዓይነት እከይ ተግባራት ካባይ ጀሚርካ ኩልና ክንጥንቀቕ ይግባኣና። ብፍላይ እዞም ሸምጊልና ዓቢና ዘለና ኣባሓጎታት ዓባያታት ኮይና ዘለና ኣብ ከምዚ እከይ ተግባር ተዋፊርና ሕማቕ ኣብነት ንኸውን ስለ ዘለና ነቶም መንእሰያት ከምዚ ዓይነት ተግባራት ኣነ ክንገድፎ እየ ዝብል ዝያዳ። እታ ካልኣይቲ ክጸቕጠላ ደልየ ዘለኹ ኣብ ክንዲ ነንሕድሕድና ክንዋናጀል ንውዕል ኣብዛ ፌስቡክ ምሉእ መዓልቲ ኣነስ ኣይንፋለጥን ኢና እየ ዝብል ኩሉ ግዜ። ኣነ ንነፍሰይ ባዕለይ ይፈልጣ። ንዓይ ዝፈልጠኒ ሰብ ዋላ ሓደ የለን። ንዓይ ዝፈልጠኒ ኣብዛ ሶሻል ሜድያ ኣብዛ ፌስቡክ በታ ዝዛረባን በታ ፖስት ዝገብራን እምበር ኣብ ካልእ ውልቃዊ ህይወተይ መን እየ ኣነ ንነፍሰይ ባዕለይ እየ ዝፈልጣ። ስለዚ ብዛዕባ ውልቃዊ ህይወት ናይ ደቂ ሰባት ኣምፂእካ ኣብ ፌስቡክ ምዝራብን ምዝርጋሕን እንታይ ረብሓ ስለ ዘለዎ እዩ? ንሕና ነንሕድሕድና ክንጠቃቃዕ ዲና ኣብዚ ፌስቡክ ወፂና ዘለና? ንዓና ብሓንሳብ ክጥርንፈና ኣብዛ ፌስቡክ ብጀካ ሃገራዊ ጉዳይ፣ ህዝባዊ ጉዳያት፣ ንዓና ዘገድሰና ፖለቲካዊ ጉዳያትን ኩነታትን እንተዘይኮይኑ ንዓና ካልእ ከራኽበና ዝኽእል ነገር ዋላ ሓንቲ የለን ኣብ ፌስቡክ። ካብዚ ወፃኢ ዝግበር ተንኮላት ግን ኮነ ኢልካ ነቲ ሰብ ኣብዚ ፌስቡክ ዝዋሳእ ዘሎ ንጥፈታት ዝገብር ዘሎ ንዕኡ ንምንብርካኽ ኢልካ ዝግበር ካብዞም ናይ ዲጂታል ወያነ ኣነ ፈልየ ፈፂመ ኣይርእዮን እየ። ብፍላይ ነዞም ሃገራውያን ንምጥቃዕ ዝግበር ዘሎ ስራሓት ኣብዚ ፌስቡክ ልክዕ ከምቶም ዲጂታል ወያነ እዮም። ዲጂታል ወያነ እውን ካብኡ ሓሊፎም ዝገበርዎ ነገር ካልእ ዋላ ሓንቲ የለን። ንዓና ዝዓበየ ፀላኢና ኣሎ። ገና ገና እዚ ናይ ዲጂታል ወያነ ዝበሃል ኣብዚ ፌስቡክ ዝዓበዩ ፀላእትና፣ እቶም ዝበዝሑ ፀላእትና ፍሉያት ይኹኑ ንኣሽቱ ይኹኑ ዓበይቲ ይኹኑ ከነድምዓሉ ንኽእል ኣብ ሶሻል ሜድያ ስለ ዝኾነ፣ ምኽንያቱ ሎሚ ዓለም ብሓሶት ወረታትን ብሓሶት ነዝሕታትን ክንደይ ሃገራት ዝነበራ ከም ዝፈረሳ ንፈልጥ፣ ክንደይ ህዝብታት ከም ዝተበታተነ ንፈልጥ፣ ክንደይ ህዝቢ ከም ዝተሰደደ ንፈልጥ፣ ክንደይ ህዝቢ ግዳይ ኮይኑ ከም ዘሎ ብናይ ዜና ማዕከናት ንፈልጥ። ክንደይ እዚ ኩሉ ነገራት እንዳፈለጥና ከለና ኣብ ክንዲ ንሕና ንሃገርና ንከላኸል፣ ንመንነትና ንከላኸል፣ መጀመርያ ንህይወትና ንከላኸል። መጀመርያ ሰብ ንህይወቱ እዩ ዝከላኸል። ንህይወትካ ምስ ተኸላኸልካ ኢኻ ንስኻ ንሃገርካ ንህዝብኻን ክትከላኸል ትኽእል። ሕጂ ንዓና ኣብዚ ዘራኽበና ዘሎ ቀንዲ ጉዳይ እቲ ሃገራዊ ጉዳይ ስለ ዝኾነ ሃገራዊ ጉዳይ ቀዳምነታት ሂብና ኩሉ እቲ ካልኣዊ ዝወፅእ ቅርሕንትታት ገዲፍካ ብስኒትን ብፍቕርን ብኸነድምዓሉ ንኽእል ኣንፃር ኩሎም ፀላእትና ጥራይ ኢና ንሕና ኮፍ ንብል ዘለና። ኤርትራ ሓንቲ ንእሽተይ ሃገር እያ። ንእሽተይ ክብል ከለኹስ ማለት ካብኣ ዝንእሳ ሃገራት እውን ብዙሓት ኣለዋ። ግን ውሑድ ህዝቢ ዘለዋ ሃገር እታ ዝደኸየት ሃገር ከላ ስለምንታይ እየን እዞም ብምሉኣት ዓለም ኣንፃር ኤርትራ ዝኸዳ ዘለዋ ኢልና ሓሲብና ዶ ንፈልጥ? ኣንፃር ሃገርና ክኸዳ ከለዋ ማለት ብሓፈሻ ኣንፃር ህዝቢ ኤርትራ ማለት እዩ። ኣንፃር 6 ሚልዮን ህዝቢ ኤርትራ እንታይ ረብሓ ስለ ዘለወን እዮም በዓል ኣሜሪካ፣ በዓል ዓዲ እንግሊዝ ይኹና ፈረንሳይ፣ እዞም ኩለን ዓበይቲ ሓያላት ዝበሃላ ኣብ ሃገራት ኣብ ዓለም ዘለዋ ስለምንታይ እየን ኣንፃርና ዝኸዳ ኢልና ሓሲብና ዶ ንፈልጥ? ኣብ ክንዲ ነዚ ሓሳባት እዚ ሓሲብካ ገና እዚ ተፃብኦታት እንዳቐፀለ ከሎ ኣብ መንጎ ነንሕድሕድና ተፃብኦታት እንዳገበርና ንሕና ዘይድሊ ነገራት ኮፍ ንብል ዝተወዓልና ኣብዛ ፌስቡክ ነፍርዮ ነገር የብልናን። ወዮ ደኣ እኳ መምዘኒና ኮይኑ ከም ሰባት ክቆፅረና ኣይክእልን። እንታይ ደኣ ባዶ ኣተሓሳስባ፣ ዜሮ ኣተሓሳስባ ዘለና የርኢ ክወስደና ዝኽእል። ሕጂ ክንነቃሕ ንብል ይንቃሕ ክበሃል ከሎ እኮ ምንቃሕሲ ደረት የብሉን። ምንቃሕ ኩሉ ግዜ ኢኻ ትነቅሕ። ሓንሳብ ነቒሕካ ኮንካን ትገድፎ፣ ሓንሳብ ታሪኽካ ፈሊጥካ ኮንካ ንሱ ጥራይ ኣይኮንካን ዝኣኽለካ። ኩሉ ግዜ ምስ ግዜ ክትጓዓዝ ኣለካ፣ መዓልታዊ ክትነቅሕ ኣለካ። ዓለም ኣበይ ገጻ ትኸይድ ኣላ? ኣብ ከባቢና እንታይ ዓይነት ኩነታት ተፈጢሩ ኣሎ? ኣብ ሃገርና እንታይ ኩነታት ተፈጢሩ ኣሎ? ካብ ሃገርካ ተበጊስካ ክትሪኦ ንኩሉ ነገር ንከባቢኻ ክትርኢ ኣለካ። ናበይ ገጽና ኢና ንኸይድ ዘለና? እንታይ ኢና ንኸውን ዘለና ኢልካ ኢኻ ክትከይድ ዘለካ እምበር ኣብዚ ስቕ ኢልካ ትርኪ ምርኪ ንቕሓት ደረት የብሉን። ቀጻሊ ይንቃሕ፣ ሓፋሽ ይንቃሕ። ጌጋኻ ትመሃር፣ መዓልታዊ ካብቲ ንስኻ ትሰርሓሉ ዘለኻ ቦታ ካብኡ ብዙሕ ነገር ክትመሃር ትኽእል። ወዲ ሰብ ትምህርቲ ደረት ስለ ዘይብሉ ኣብ ዓለም ክሳብ ዘሎ ዕድሚኡ ሙሉእ እንዳነቕሐን እንዳተማህረን ክሳብቲ ዓቕሙ ዘፍቅዶ ማለት እዩ፣ ክሳብቲ ኣእምሮኡ ዝኽእሎ ክገብር ዘለዎ ማለት እዩ። ብከምዚ ዓይነት ኣተሓሳስባታት ኣእምሮና ኣስፊሕና ክንዲ ንሓስብ ኣብ ጸቢብ ዓንኬል ነንሕድሕድካ ምጥቕቓዕ፣ ወገነይ ወገንካ፣ ሕኸኸኒ ክሓክካ ትብሎ ባዕልኻትኩም ማለት እዩ። ንሕና ካብዛ ፌስቡክ መን እዩ ወዲ መን ካበይ ዓዲ መፂኡ መን እዩ ኣነ ሕጂ ዝፈልጦ ሰብ ከማን ዋላ ሓደ የብለይ። ግን ሰብ ባዕሉ የተኣሳስረካ፣ ባዕሉ የላግበካ። ኣዕሩኽ ክህልዉኻ፣ ኣብ ፌስቡክ ፍረንድስ ክህልዉኻ ናይ ግድን እዩ፣ ናይ ግድን። ንዓኻ ዝመስል ሰብ ኢኻ ትረክብ። ምኽንያቱ ብሓሳብካ ዝቀራረበካ ሰብ ጥራሕ ክትቀርቦ ዘለካ። ናይ ሓደ ዲጂታል ውላድ ኣተሓሳስባ ዘለዎ፣ ኣውራጃዊ ኣተሓሳስባ ዘለዎ፣ ጀብሃዊ ኣተሓሳስባ ዘለዎ፣ ሓደ ጉዕዙይ ጉዕዙይ ጸላም ሰብ ኣተሓሳስባ ዘለዎ ሕጂ ምሳይ ክኸይድ ኣይክእልን፣ ፍረንድ ናተይ ክኸውን ኣይክእልን እዩ። እቲ ከም ናተይ ኣተሓሳስባ ዘለዎ ሰብ ጥራይ ናተይ ፍረንድ ክኸውን ዝኽእል ወይ ናተይ ዓርኪ ክኸውን ዝኽእል ወይ ከዓ ብሓንሳብ ክንሰርሕ ንኽእል ማለት እዩ ኣብዚ ፌስቡክ። ሕጂ እቲ ሓሳብ ብሓሳብ ኢኻ ኣብ ፌስቡክ ትራኸብ እምበር ካልእ ዘራኽበካ ነገር የለን። ምስ ደቂ ሓወቦኻን ምስ ኣሕዋትካን እኮ ክትጓዓዝ ትኽእል ኢኻ። ኣብ ፌስቡክ ብሰንኪ ፍልልያት ናይ ኣረኣእያታት ምህላው። ሕጂ እቲ ሓደ ኣተሓሳስባ ምህላው፣ እቲ ኩሉ ግዜ ሓደ ልቢ፣ ሓደ ኣተሓሳስባና ምህላው፣ ብዛዕባ ሃገርና ምሕሳብን ብዛዕባ ሃገርና ኣብ ምንታይ ኩነታት ኣለና ኢልና ከምቲ ንስኻ ትብሎ ኩሉ ግዜ ኣብ ክንዲ ንድሕሪት ጥራይ ታሪኽ እንዳተንተና ንነብር፣ ምስ ህሉው ኩነታት ንከይድ ኣለና ትብሎ፣ እዚ ንገዛእ ርእሱ ከዓ ምስ ህሉው ኩነታት ምንቃሕ ማለት ስለ ዝኾነ፣ ነዚ ተረዲእና ኢና ሕጂ ንሕና ብሓንሳብ ክንከይድ ዝግባኣና። እንተዘይኮይኑ፣ ዘውዲ እንታይ ኢላ ኮመንት ጽሒፋ ሎሚ? ሄኖክ እንታይ በለ? ቁስኻ እንታይ ደገመ? ተወልደ እንታይ ገበረ? ዋ። ሓንጎል ዘይብልካን እዩ፣ ኣእምሮ ዘይብልካን እዩ፣ ንስኻ ናይ ገዛእ ሓንጎልካ ዘይብልካን እዩ። ሓንቲ ሓንጎልካ እንታይ ክገብር እዩ ተፈጢሩ ዘሎ ንስኻ? እቲ ሓንጎልካ ሲ ንዓኻ ክትጥቀመሉ ዘይኮነ፣ ሓሳባት የብልካን ዲኻ? ካልእ ከተመንጭ ትኽእል እንዲኻ ሓሳባት ናይ ገዛእ ርእስኻ። ናይ ገዛእ ርእስኻ ሓሳባት ከተመንጭ ክትክእል ኣለካ። ካብቲ ናይ ገዛእ ርእስኻ ሓሳባት ተበጊስካ ኢኻ ንስኻ ነቲ ኣነ ዝጸሓፍኮ እንታይ እያ ትብል ዘላ ኢልካ ክትውስን ዝግባኣካ። ኣብ ክንዲ ሰብ ኣብ ፖስት ዝገበሮ፣ እዚ እንታይ ማለት እዩ? እዚ እንታይ ማለት እዩ? እዚ ከምዚ ዝገብር ኣሎ፣ ከምዚ ከምዚ ዝገብር ኣሎ ኢልካ መባጣጥሕን ተለኣኣኽን ኮንካ ኣብ ፌስቡክ ሰባት ከተላኽዕ ትውዕል ዕድመ ዝደፋእካ ክልተ ጨጉሪ ዘብቆልካ ዓገብ ጥራይ ክብል ዝደሊ እሞ፣ ሕጂ ኣነ ዝብሎስ ኣተሓሳስባና ነስፍሕ፣ ንቕሓት መዓልታዊ ንንቃሕ፣ ከም ቀደምና ንወደብ ንጠርነፍ፣ ክንሕይል ክንክእል ኣለና፣ ክንብርትዕ ክንክእል ኣለና። ንዓና ዘገድሰና ገና ተጻብኦና ቀጻሊ ከም ዘሎ ኣብ ልዕሌና ክንሪኦ ክንክእል ኣለና። ኣብዚ ናይ ሰብኣዊ መሰል ኣኼባ ተገይሩሉ ዝቐነየ እንደገና ኤርትራ ነቲ ናይ ሰብኣዊ መሰላት መብጽዓ ዝኣተወቶ ኣይተተግብሮን እያ ዘላ ተባሂሉ ገና ንኽሰስ ኢና ዘለና። ሓሶት ከሎ ብሓሶት እናተኸሰስካ ከለኻ ኣንጻሩ ትምጉት ንስኻ ኣንጻር ሃገርካ፣ ኣንጻሮም ክንዲ ትምጉት ኣንጻር ረብሓኻ ከም ምዃኑ እንዳፈለጥካ ነዚ ክንዲ ትካታዕ፣ ነዚ ክንዲ ትማጎት፣ እዞም ኩሎም ናይ ዲጂታል ወያነ ተወፊሮም ዶ መስኩም ድዕ ትዊተር፣ ኣብ ትዊተር ኬድኩም ተስሪዑ ክንደይ ጉድ ዘሎ። ሕጂ እስኻ ኩሉ ግዜ ዕርቃ እዩ ዘለካ። ንሃገርካ ከምኡ ከም ዘይኮነት፣ ሰብኣዊ መሰላት ናይ ደቂ ሰባት ክቡር ከም ምዃኑ ኣብ ሃገርና ብመሰረቱ ከማን ንሕና ንሰብኣዊ መሰላትና ስለ ዝተገፈፈ ኢና ንሕና ከም ህዝቢ ከም ሃገር እንተበጊስና 30 ዓመት ደሚና፣ እንደገና ዝኸደ 27 ዓመት ኣብ ከቢድ ብድሆታት ወተሃደራዊ ይኹን ፖለቲካዊ ይኹን ናይ ኩሉ ናይ እገዳታት ይኹን ተሓሒዝና ዝወፃና ህዝቢ ኢና ንሕና። ሕጂ እቲ ቀፃሊ ስለ ዝኾነ እቲ ተፃብኦ፣ እቲ ቀፃሊ ዘለና ተፃብኦ ከመይ ጌርና ንዕኡ ጥራይ ከነውድቆ ንኽእል ኣብ ሶሻል ሜድያ? ምክንያቱ ሎሚ ሶሻል ሜድያ ኣዝዩ ዓቢ ተራ ይፃወት ስለ ዘሎ ዝብል እሞ ክነቃሕ ኣለና። እዚ እከይ ተግባራት እዚ ከዓ ክንገድፎ ይግባእ። ሰባት ምፍርራሕ ኣብ መሰንጀር እንተቋረፅኩም መሕሰብኩም ሰባት ኣዛራሪብኩም ኣብ ትበፅሖ ነገር የለን። ምክንያቱ ክንደይ ዘይረኣና፣ ክንደይ ዘይረኣና ክገብር ዝኽእል፣ ዝገብር ስለዚኡ ዘይነግር በሃል ኮሚታት ስለ ዝኾነ እዚኣ፣ ወደሓንካ በዓል ሓደ በትሪ ሓወይ፣ ከም ቀደምካ በትርኻ ኣደልድላ፣ ደጥ ኣብላ፣ ዕድመን ጥዕናን ይሃብካ፣ ሓሳብ ኣሜን፣ ኣሜን፣ ኣሜን። ብጸይቲ ዘውዲ፣ ኣነ እውን ኣዝየ የመስግነኪ። ብስመይ ምስም ተኸታተልቲ መደብና፣ መደብ ደቂ ሓደ ልቢ፣ ልዑል ምስጋናን ክብርን ምብጻሕኺ የቐንየለይ። መርሓባ፣ መርሓባ ብሩምሸን፣ ኩሎም ከዓ ሰላም በለለይ። ሕራይ፣ ሕራይ። ሕራይ። ማእኸለ የማነ። ማእከለ የማነ። ማእከለ የማነ። መርሓባ ማእከለ። መርሓባ፣ መርሓባ። መርሓባ፣ መርሓባ፣ ከመይ ምሳኻ? ከመይ ከ ደሓን ዶ? ኼር፣ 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 ኩሉ ኼር። ብወገንካ? ሰናይ እዩ ኩሉ። ኣብ መስመር ድያ ዘለና? እወ፣ መስመር ኣለኻ። ሰላም በለለይ ንኩሉ ኣብ ታሕቲ ዝሰምዕ ዘሎ። ሕራይ፣ ሕራይ፣ ሰላምታኻ ጥዓምሎ፣ ሰላምታኻ ጥዓምሎ። ንዓኻ ስለቲ ኩሉ እትገብሮ ጻዕሪ፣ ስለቲ ኩሉ ሓበሬታ ኣብ ምሃብ፣ ህዝቢ ኣብ ምጉስጓስ፣ ኣብ ምእላይ፣ ልዕሊ ኩሉ ድማ ሃገራውነቱ፣ ባህሉ፣ ታሪኹ ንኸይጥፍእ ትገብሮ ዘለኻ ጻዕሪ ቀሊል ከም ዘይኮነ ከተረጋግጸልካ ደሊ። Thank you። ክፉት ይመስለኒ እቲ መድረኽ ዘሎ ርእይቶ። እወ፣ ኣብዚ መደብና ርእይቶ፣ ነቐፌታ፣ ሕቶ፣ ኢን ጀነራል ዋላ ኣብ ኦድየንስ ከማን ክግበር ዝግብኦ ኣብዚ መደብ ብሓጺሩ ክእረም ዝግብኦ ወይ ጉድለታት ተለውን ትብሎ ነገር ተለካ ብፍላይ ኣብዚ መደብና። ኦኬ፣ ቀጽል። እቲ መደብ ጽቡቕ እዩ። ሕጂ ንጽቡቕ ዋላ ሓንቲ ተጉድለሉ ነገር የለን ገ ወይ ከዓ ክምልኣሉ ዝደሊ ነገር እንድሕር ኣሎ ኮይኑ፣ ኩሉ ዜጋ ሓላፍነቱ ከልዕል ኣለዎ። ኤርትራዊ ኣብ ዝሃሎ ሃልዩ እቲ ተጻብኦ ምናልባት ናተይ ርእይቶ ሕጂ ኣብ ዘለና መደብ ኣብዚ ምስኻ ኩሉ ግዜ ሲ ዋላ ርእይቶ ኣይንሃብ እምበር ንከታተሎ ኢና። ዋላ ኣብኡ እውን ስለ ዝጸንሕ ክሪኦ ተገምጊምካ፣ ኣበይ ዘለዎ ጉድለት ኣበይ ዘሎ ጽቡቕ ነገር ናቱ ክሪኦ ትዕዘቦ ጋማ። ሕጂ ውህሉል ድምር ናይ ኩላህና ገለ ነገር ክቕይር ከም ንኽእል ፈሊጥና ኢና ነዚ መደብ እዚ ንከታተሎ ማለት እዩ። ስለዚ ጉድለት ክህሉ ይኽእል፣ ጽቡቕ ነገራት ከዓ ክህሉ ይኽእል። ኣነ 90 ሚእታዊት ጽቡቕ ኣሎ ክብል ይኽእል እየ። እቲ ሰብ ክከታተሎ ተኾይኑ ግን ብናተይ ርእይቶ ኩሉ ግዜ ኣብ ክንዲ ሲንግል ዝኸውን ወይ ከዓ ገለ ገለ ኣብ ሓንቲ ኣርእስቲ ጥራይ ኢና ዝኸውን፣ መብዛሕትኡ ግዜ ኣብዚ እዋን ዝዝረበሉ ብዛዕባ ጉዳይ ሃገር እዩ። ናይ ሃገር ጉዳይ ከተልዕል ከለኻ ንኩሉ ሰብ ብማዕረ ስለ ዝምልከት፣ ደጎት ዝሃውተተ ዝጠፍአ ሰብ ንግደፎ። እቲ ዋላ ተደናጊሩ ዝጠፍአ ሰብ እንድሕር ኣሎ ኮይኑ፣ ንዕኡ ንምምላስን ንዕኡ ንምጉስጓስን ግን ናይ ኩሉ ሰብ ሓላፍነት እዩ። ምክንያቱ እታ ቅኒትና ንኩሉ ሕብረተሰብ ኤርትራ ኣብ ሓደ መቓን፣ ኣብ ሓደ ስርዓት እትዩ ክሰርሕ ዝኽእል ወይ ከዓ ክውድብ ዝኽእል። ምክንያቱ ህዝባዊ ግንባር ቀደም ከምኡ እዩ ሰሪሑ ገይሩ። ሰብ ክነቅሕ ኣለዎ፣ ክውደብ ኣለዎ፣ ልዕሊ ክዓጥቕ ኣለዎ። ሕጂ ከዓ እዚ መሳልል እዚ ተጠቒምና ኢና ንሕና ነቲ መንእሰይ ከነማእዝን ንኽእል ገይሩ። ምክንያቱ እንድሕሪ ብዙሕ መንእሰይ ናብ ደገ ዝወፀ ሰብ እንድሕር ኣሎ ኮይኑ፣ ነዚ መንእሰይ እዚ ኣብ ሓደ ቅኒት ነቲ ዝደልዮ ዘሎ ነገር እንታይ ምዃኑ ፈሊጥካ፣ ጠፊኡ እሞ ብዝጠፍኦ ይኽእል ዘይኮነስ፣ ንዕኡ ንምእላይን ንዕኡ ንምጉስጓስን ንዕኡ ከዓ ኣብቲ እሩም መንገዲ ንምምፃእ ናይ ኩሉ ሰብ ሓላፍነት ምዃኑ ፈሊጡ ክሰርሕ ጥራይ እዩ ዘለዎ። ስለዚ እቲ ዝበዝሐ ጉዳይና ኣብ ጉዳይ ሃገርን ሃገር ከመይ ክትከይድ ኣለዋ፣ ኣበይ ገጽና ክንከይድ ኣለና፣ እንታይ ኢና ክንገብር ዘለና ዝብል ርእይቶ እንድሕር ተላዒሉ፣ ንኹሉ ሰብ ብማዕረ መቓን ዝሓዘ ክኸይድ ስለ ዘለዎ፣ ነቲ ርእይቶታት እቲ ኣብ ክንዲ ቁልፍ ኣቢልና ንገድፎ፣ ርእይቱ ሓሳቡን የቐምጥ እሞ፣ ብድሕሪኡ እቲ ህዝቢ እዩ ዝውስኖ ገይሩ፣ እቲ ህዝቢ እዩ ዝርድኦ ገይሩ። ምክንያቱ ህዝባዊ ግንባር ዲሞክራሲያዊትን ቅዋማዊትን ፍትሓዊትን ዝኾነት ሃገር ከምጽእ ክሰርሕ ዝደለ ወይ ከዓ ከምኡ እውን ንኸይድ ስለ ዝነበረ፣ ንዕኡ ንምምጻእ ግን ጻዕሪ ከም ዘድሊ፣ ግዜ ከም ዘድሊ፣ ስራሕ ከም ዘድሊ ፈሊጥና፣ ኩላህና ባይታ ወሪድና ክንሰርሕ እንድሕር ክኢልና፣ ክነምጽኦ ንኽእል ኣብ ዝሓጸረ ግዜ። ዝነውሐ መንገዲ ክሓጽረልና መታን ክንሰርሕ ኣለና ኩላህና ገይሩ። ስለዚ እዚ እዩ ዘሎ እሞ፣ ምናልባሽ እቲ ዝበዝሐ ግዜና፣ እቲ ትህቦ ርእይቶ፣ እቲ ተምጽኦ ኣርእስቲ ጽቡቕ እዩ፣ ግን ዝበዝሐ ብዛዕባ ጉዳይ ግን ሃገርን ሃገርን ኣርእስቲ ኣልዒልና እንድሕር ተዛሪብና፣ ምናልባሽ እቲ ንደልዮ ዘለና ነጥቢ ወይ ሓሳብን ካብ ኩሉ ሕብረተሰብ ክንረኽቦ ስለ እንኽእል፣ ኣብኡ ኣልዒልና ጥራይ እንተተዛረብና ዝበለፀ ክኸውን ዝብል ናተይ ርድኢት እዩ። ምናልባሽ ክትብለኒ ትኽእል ነገር እንድሕር ኣሎ ኮይኑ ግን ክንብል ንኽእል ኢና ማለት እዩ። ሕራይ ኣነ ቆላ ምናልባት እንድዒ ትሓቱ ተልዮም ዝሓቱ ከምዚ ትብሎ ዘለኻ ግን ስፕርያሞ ከምዚ ትብሎ ዘለኻ ኣብቲ ሃገርን ሃገራውነትን ኣብቲ ውዳቤታትን ንቕሓትን ክነተኩር። በዛ ኣጋጣሚ ግን ምናልባት ዝሓቱ ተልዮም ካልኣይ ግዜ ማይክ ክበካ ክእል እየ። ብወገነይ ግን ሕቶ የብለይን። ኣዝየ የመስግነካ። ብስመይን ብስመ ተኸታተልቲ መደብና መደብ ደቂ ሓደ ልብኻ የመስግነካ። Thank you. Thank you. ካልእ እንተለኹም? ኣሕመድ ዑስማን። ሄሎ። መርሓባ ኣሕመድ። መርሓባ። መርሓባ፣ ከመይ ምሳኻ? ኩሉ ሰላም እዩ ሓቢብየ። ጽቡቕ፣ ጽቡቕ። ሕራይ ቀጽል፣ ትከታተለና ኣለኻ መስለኒ። ኦኬ፣ እንታይ ክብል ደልየ መሲለካ? እዚ ክልተ ሰለስተ ሕቶታት ኣለዋኒ። ሕራይ። መጀመርታ፣ እዘን ናይ ሃይማኖት ፖስት ጌርካየን ዝነበርካ፣ መጀመርታ እቲ ኩሉ ሓሶት እንዲ፣ ኣብ መንጎ ምስልምና ክርስትና ንኸባልዕዎ ዝገብርዎ ዘለዉ መንግስቲ ንሃይማኖታዊ ትካላት ናይ ካቶሊክ ዓጽዩ ዝበሃል ኩሉ እዚ ሓሶታት ኣብ ንቡር ዘየለ ማለት እዩ። ግን ሓንቲ ነገር ክሓታ ዝብል ዘለኹ፣ እተን ዓንቀጻት ኣውሪድካየን ዘለኻ ኣብቲ ፖስት ብዛዕባአን ቁሩብ መብርሂ ምደለኹ፣ ኣብ ገለገለ ዓንቀጻት ማለት እዩ። ካልኣይቲ፣ ሰምዓና? እወ፣ ሰምዓካ ኣለኹ። እወ። ካልኣይቲ ኸዓ፣ እንታይ ክብል ደልየ መሲሉካ፣ ንስኻ ከም ኤርትራውያን እቲ ቻርተር ናይ ህዝባዊ ግንባር በብሓደ እንድሕር ደኣ ብዘለካ ኮይኑ፣ ኣብ ሰሙንሲ ሓንቲ መዓልቲ ወይ ክልተ መዓልቲ ቻርተር ናይ ህዝባዊ ግንባር ከም ትምህርቲ እንተወሲድናዮስ እሞ ኸዓ፣ ምኽንያቱ ቻርተር ካበይ ጀሚርካ ቻርተር ዘይንፈልጥ ሰባት ብዙሓት ኣለና። ሕጂ እቲ ቻርተር ናይ ህዝባዊ ግንባር በብሓደ፣ በብሓደ፣ በብሓደ ኣብ ሰሙን፣ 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 ቁሩብ ትምህርታዊ ሓዘል ዘለዎ ኮይኑ ብዛዕባኡ እንተተማሃርና ጽቡቕ ኮይኑ ይስማዓኒ። ኣብዚ ዝመጽእ ዘሎ ወርሒ ማለት እዩ። ሕጂ ኣብ መንጎ ነቐፌታ፣ በስ ነቐፌት ገምጋም ናይ ስራሕና እንዲና ንዛረብ ዘለና። ሕጂ እቲ ገምጋምሲ፣ እዚ ቻርተር ናይ ህዝባዊ ግንባር ኩላትናስ እንተንፈልጦ እሞ እንተ ዕሙቕ ኣቢልና ኸዓ ብዛዕባ እቲ ቻርተር ናይ ህዝባዊ ግንባር እንተንፈልጥ ጽቡቕ ሓሳብ ኮይኑ ይስማዓኒ። ካልኣይ፣ እዚ ይኣክል ዶ ገለ መለ ዝበሃል፣ እዚ ዳርጋ ካብታ ፈደራል ናይ መንግስቲ ናይ ኢትዮጵያ እቲ ኢንተርነት ምስ ተዓጸወ ዝግ ኢሉ ኣሎ ሕጂ። ዳርጋ እታ ወያነ ትበሃል ዳርጋ ሞይታ እያ ከማን የላን ዳርጋ፣ ክስታይ። ስለዚ ኣብ ከምዚታት እቲ ነፍሲ ወከፍ ሰብ ንቕሓትና ንኽዓቢ ኣበርክቶናን እጃምናን ከነበርክት ክስታይ ይገብር። ግን ኣብዘን ክልተ ጸቒጥና ክስታይ እንተንገብር ጽቡቕ ርኢት ሓሳብ ኮይኑ ይስምዓኒ። እዛ ቻርተርን እዚኣ ዓንቀጽ ናይ ሃይማኖትን ኢሉ ሓሶት ምዃኑ ግን ዓንቀጽ ኣውሪድካየን ዘለኻ በብሓደ እንተብራህርሃልና ጽቡቕ ኮይኑ ይስምዓኒ። ዝተረፈ ኩሉ ሰላም እዩ። ኣብቲ ኣብ መጨረሽታ ኣብታ መንነት እንድያ፣ እታ መንነት ከዓ እታ ስውኣትና ዘውረሱና ስለ ዝኾኑ፣ እቲ መትከል ናይ ህዝባዊ ግንባርን እቲ መትከል ናይ ስውኣትና ሒዝና ንጓዓዝ እናበልኩ ዘረባ ዘይዓጹ ክብርን ሞገስን ንጸላእ። Thank you. ኣነ እውን የመስግነካ። Thank you. የቐንየለይ ኣሕመድ። ኣራይ። ካልእ እንተለኹም ዕድል ክበኩም እቲ ግዜ ከይኣኸለ፣ እቲ ግዜና ኣክል ስለ ዘሎ። ካልእ ትብልዎ ነገር ተሎ ኣብዚ መደብ ይኹን ወይ ብሓፈሻ ዋላ ኣብ ኦድየንስ ወይ ኣብ ውልቂ ናተይ ኣብ ዝኾነ? የለኹምን? ሕራይ እምበኣር ምናልባት እቲ ግዜ ኣክል ስለ ዘሎ ኣነ ከዓ ዝዝም ኣቢልዮ እንድሕር ኣብ ጓይላ ኣቲኻ ስብራ ከይገበርካ ስለ ዘይውፃእ። ኣሎ ብፀይት ረሃዋ። መርሓባ መርሓባ። ከመይ ምስኺ? ደቂ ሓደ ልቢ። መርሓባ መርሓባ፣ ከመይ ምስኺ? ከመይ ኣለና? ኩልና ሰላም ድዩ? ሰላም እዩ፣ ሰላም ሓንቲ ሰላም። ብፆት ከመይ ኣለዉ ኩላቶም? ኩሉ ሰላም ይብሉ ኣለዉ። ሰላም ተኸጥዓም። ሕራይ። ፅቡቅ እምበኣር ክሪኦ ክሰምዖ እንደ ፀኒሐ ናይዞም ኣሕዋትና ብጣዕሚ ደስ ዝብል ዘረባ እዩ ነይሩ። ብፍላይ ዓባይ ሓፍትና ዶ ወላ ኣዴና ወላዲትና ክብላ ዋዕሮ ዞዲ ከማኺ ይብዛሕ። እዚ ዘለናዮ ግዜ ፈታኒ ግዜ እዩ ዘሎ። ክነስተውዕለሉ ከዓ ግዴታ እዩ። ግን ኣብዚ ሕጂ ንሃና ዕድመ ሲ ንምህረሉ ክንመክር ንወለዶ ወለደና ሲ ታሪክና ክንነግር ዳ እምበር ከምዚ ክትብሎ ፀንሐ ሲ ስጋ ሕጂ ኣደ ብሕልፊ ሕልፊ ተሰዲደን ዘላ ሲ ከምኡ በሲእና ኣለና። ኣይኮነን ከስምዕዳ ኣይኮነን ንቕሓት ከንቅሖ ሲ ኣቱም ኣቦ ባባ ማማ ተልካዮም ከማን ክበልዓኻ ከጥሕራኻ እንደልያ። ግን ከምዚ ዝበለቶ ሓፍትና ግን ናይ ብሓቂ እንጀራ ዝብልዕ እዩ ክብላ ደሊ። ያሬድ ኩሎም ክሰምዑ ክልቲኦም ኩሎም ዓበይቲ። ይትረፍ ንቕሓት ክህቡ ሲ ኣይኮነን ደቂ ደቆም ወለዶ ታሪክ ኣመራርፃ ዓዶም ከብሉ ሲ እቲ ክብሪ ወላዲ ከማን ክትዛረቦ ከለኻ ሲ ዘንጥሉና ዝብሉ ግዜ እዩ ዘለና። ካብዚ ከም ዝድሕነና እዩ ዘሎ። ናይ ብሓቂ ተዛረብቲ ዘረባ ናይ ብሓቂ ልበይ ተንኪፉኒ። ኣብዚ ሕጂ ሳስ ናይ ወለዶ ማእኸል ኢና ዘለና። ንሕና ንኣሽቱ ይኮና። ውላድና ሲ ኣመጣጣ ኤርትራ ድዩ? ብኸመይ መፅያ፣ ብኸመይ ከይዳ፣ እንታይ ንቕሓት ክንህቦም? ኣብዚ ዘለና ዓዲ እዚ ፈታኒ እዩ፣ እዚ ዘለናዮ ሲ ፈታኒ እዩ። ኣብዚ ሕጂ እቲ ግዜ ዘለናዮ ሲ መኻን ትሕጎሰሉ ግዜ ይመፅእ ዘሎ። ኣይኮነን ተጋዲሎም ኣጋዲሎም ክንደይ ፀበብ ሰሪኦም መፅኦም፣ ክንደይ ኣብ ዓድና ክሰሪኦም ዝመፁ ሲ ኣብዚ ንሪኦም ዘለና ሲ ናይ ብሓቂ እቲ ታሪክ ኣባላሸሞ ክብሪ ስኢኖም ዘለዉ። ክብሪ ተሃብናዮም ዝነፅጉና ዘለዉ። ስለዚ ብጣዕሚ እየ ዘመስግና ዘውዲ። እዚ ኩሉ ግዜ ከምዚ ክትዛረቦ ያረተን ዓበይቲ ንሪአን ዘለና ክፃረፋ ዝውዕላ ዘለዋ ሲ ኣብ ክንዲ ቤተክርስትያነን ኣብ ክንዲ ሰላም ወሪዱ ተሓጒስና ዘሎ ሰላም ከዓ ክንዕቅቦ ዘለና ሕጂ ዝፍትኑና ዘሎ ከዓ ኣብ ክንዲ ተማሃሊናን ጸሎት ጌርናን ነንሕድናን ተነቓቒሕናን ተወዲና ከይንኸይድ ብዙሕ ክፃረፋን ክዛረባን ንሪአን ኣለና። ካብዚ ከም ዝድሕነና ልቦና ሃበን ኢና ንብል። ካልኣይ ብዛዕባ እዚ ናትካ ትገብሮ ዘለኻ ብጣዕሚ ብጣዕሚ ፅቡቅ እዩ። ነቐፈታ ወዲ ነቐፈታ ከመን የብልን። እግዚኣብሔር ኣምላኽ ጥዕና ሃብካ፣ ሓሳብ ልብኻ ስምረልካ። እዚ ናትካ ኦድየንስ ኣይኮነን ሕጂ ከምዚ ኢና ክንፅሕፈሉ ክነብሎ ሲ ዓብ ሾው ጌርና ከማሲ ተተዓዲምና ከይድና ሲ ንሃና ሾው ጌርና ከፊትና ክንዛረብ ኢና። ክንዕብያ ሲ ኣምላኽ ሓግዘና። ኣነ ዝገነ ውልቀይ ዝዛረብ ኩሉ ግዜ ዝሓስቦ እዩ። ኩሎም ከዓ እቶም ዝድገፍዎ ከዓ ኣይጠራጠርን እየ ክድግፍዎ እዮም። ዓብ ሾው ጌርና ሲ ዓበይቲ ገዲም ተጋዳልቲ ምፂና ወላ እዞም ንኣሽቱ ናይ ወለዶ ምፂና ኮፍ ኣቢልና ኦድየንስ ብቪድዮ ዝረኣይ ኣብ ዩቲዩብ ከም ዝዝርጋሕ ከማን ክንገብሮ ኢና። ስለዚ እስኻ እቲ ሒዝካዮ ዘለኻ ሸጥ መዓንጣ ኣጆኻ ኣብ ጎንኻ ኣለና። ንቕሓት ትህቦ ዘለኻ ነቒሕና ኣንቂሕካና ኢኻ። እግዚኣብሔር ኣምላኽ ባርካ ክብለካ ይደሊ። Thank you። ሓፍትና ዘውዲ ኣዴና ዘውዲ ከዓ ክብረት ሃብኪ፣ ክብረት ሃብኪ፣ ክብረት ሃብኪ ከማኺ የብዝሓየን። ግን ኣብ ዘለዋ ኣዴታት ዝጋግያ ዘለዋ ኣቦታት ከዓ ከማኺ ግበረን ክብል ጸሎት ንጽልየለን ንሕና ኣለና። ኣብ ልበን ንመልሰን። Thank you። ይሕዘካን ኣነ እውን ራባ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ምብጻሕ የቐንየለይ። Thank you። ሓራይ እምበዓር እቲ ግዜና ኣኺሉ ስለ ዝኾነ ምናልባት ኣነ ንእሽተይ መዛዘሚ ክገብረሉ ወስ ክብል ሓደ 5 ደቂቕ 6 ደቂቕ ከባብኒ። ምናልባት ኣብቲ ናቲ ኣርእስና ፍሉይ ዝበለ ኣብዚ መደብና እዩ። ኣብ ኦድየንስ ይኹን ኣባይ ዘለኩም ነቐፌታ፣ ነብሰ ነቐፌታ ክንገብሮ ንኽእል ጉድለታት እዩ ነይሩ። ግን ምናልባት ከም ናጻ ማይ ጌርኩም ኢኹም ርእይቶኹም ክትህቡ ጸኒሕኩም። ምናልባት ኣብቲ ገለገለ ሰባት ዓበይቲ ክንሶም ሲ ናይ ዓበይቲ ክንትዛረቡ ካልእ ገብሩ ገለ። ምናልባት ኣነ እንታይ ይብል ኩሉ ግዜ ሰብ ዓቕሚ ነብሱ እዩ ዝዛረብ ወይ ዓቕሚ ኣተሓሳስቡ እዩ ዝዛረብ። ወዲ ከዳዕ ከዳዕ፣ ወዲ ሓሳዊ ከ ሓሳዊ፣ ወዲ ለማኒ ከ ለማኒ፣ እንታይ ክኸውን ትደልዩ? ሕጂ ኩሉ ግዜ ክትጭነቑ የብልኩምን። ሰብ ሓሳዊ ሪኢኹም ሲ ክገርመኩም የብሉን። ወዲ ሓሳዊ ሓሳዊ እዩ። ይዕበ ይንኣስ ኣይቀይሮን እዩ። ምኽንያቱ ኩሉ ግዜ ሰብ ዓቕሚ ነብሱ እዩ ዝሓስብ። ሓሳዊ እንድሕር ኮይኑ እቲ ዘርኢ ናቱ ኣይገድፍን እዩ። ይወራረስ እዩ። ትፈልጡ ዲኹም? ሓሶት ይወራረስ እዩ፣ ትብዓት ይወራረስ እዩ፣ ፍርሒ ይወራረስ እዩ። ውርሻ ናይ ዓሌት ኣሎ። ሓደ ተባዕ እንድሕር ሪኢኹም፣ ሓንቲ ተባዕ ተሪኢኹም ኣለዋ፣ ጀነሬሽን ኣለዋ። ዋላ ቅድሚ 100 ዓመት ይኹን ዋላ 20 ዓመት ኣሎ እቲ ወለዶ። እዚኣስ ናይ ኣሞኣ፣ እዚስ ናይ ሓወቦ፣ እዚኣስ ናይ ሓትና፣ ናይ ሓወቦ ዝበሃል ኣሎ። ሓሳዊ ከዓ ኩሉ ግዜ ኣብ ዓሌት ኣሎ። ሕጂ ብስም ብዕቤት ገለመለ ገለ ኣይትረኣዩ። ኣመል እዩ ኩሉ ግዜ። ኣመል ምስ መግነዝ ዝበሃል ምስላ ኣሎ፣ ወይ ከዓ ሰብ መጠን ኣተሓሳስቡ እዩ ዝዛረብ። ስለዚ ብዙሕ ኣብዚ ክግረመኩም የብሉን፣ ከግርመኩም እውን የብሉን። ብዙሕ ኣነ እኮ ምናልባት ኣብዚ ፌስቡክ ከምዚ ዝብለኩም 70 ካብ 100 ጓሓፍ ስለ ዘሎሲ ሓንቲ መዓልቲ ተገሪመ ኣይፈልጥን እየ። ኣነ ክሕሱ ሰብ ሪኤ ወይ ገለመለ ብዙሕ ኣይገርመንን እዩ። ስለዚ ብዙሕ እንተዘይተጨነቕናሎም ዝሓሸ ኮይኑ ይመስለኒ። እቲ ምብጽጻሕ ዝበሃል ዘሎ ኣመሎም ስለ ዝኾነ ማለት እዩ። ኦኬ። እዘን ናይ ሃይማኖት ዝበልካየን ገለመለ ዝበለና ኣሕመድ፣ ናይ ሃይማኖት እንታይ ኣሎ መስለኩም? ዘየንብብ ሰብ የብልና። ተጻሒፉስ ፖስት ተገይሩ ንዑ ኣንብበልና ክብለካ ከሎ ሰብ እንታይ ኢኻ ትብሎ? ኦሮማይስ ብህይወትና ከለናስ ንመውት ኣለና ማለት እዩ። ዘየንብብ ትግርኛ የለን ካብ ኤርትራዊ። ምናልባት ሓደ ክልተ ኣዴታት ኣቦታት ክህሉ ይኽእሉ እዩ፣ ግን ኣብዚ ንሕና ንሎ ዕድመ ናይ 40ታት ናይ 50ታት ዘየንብብ የለን። ፖስት እንድሕር ኮይኑስ ኦሮማይ እንታይ ምብራህ ኣድልይዎ? ሕጊ ኣሎ፣ ኣብኡ ቻርተር ኣለዉ፣ ብዛዕባ እቲ ሃይማኖት፣ ብዛዕባ እቲ ገለ እንታይ የዛርባና እሞ? ሕጂ እቲ ግዜስ ወርቂ ምዃኑስ ክንፈልጦ ኣለና፣ ክንጥቀመሉ ከ ኣለና እቲ ግዜ። እንታይ ኣለና ኢና ማው ኮለል ክንብል ኢሎሞ ኢላቶ ክንደግሞ ገለመለ እምብዛ ምሕጻብ ዳሽ ኣውጽእ ኢሎም ኣቦታትና እሞ። ስለዚ እንድሕር ተጻሒፉ ፖስት ኣሎሲ እንታይ ምድጋም ኣድልይዎ ዝብል ርድኢት ኣለኒ። ካልእ ምናልባት ኣነ ብናተይ ክብሎ ዝደሊ ኣብዚ ኦድየንስ ሓደ ሓደ ግዜ ተባዓት ክንከውን ኣለና። እቲ ዘለና ካብ ሕሜታ፣ ሕጂ ሕሜታ ብዙሕ ኢኻ ትሰምዕ። ጽገ ደኣ ከምዚ እንድያ፣ ሄኖክ ደኣ ከምዚ እንድዩ፣ መብራት ደኣ ከምዚ እንድያ፣ ሚሊ ደኣ ከምዚ እንድያ፣ እሱ ደኣ ከምዚ እንድያ፣ እዚ ደኣ ከምዚ እንድያ፣ ገለ ኣሎ። ሕጂ ሓደ ሓደ ኸኣ ኣብዚ ናትካሲ ጸርፊ ይበዝሑስ ትም ኢልካ ትሪኦም ኢኻ ንገለ ገለ ዝብል ነቐፌታ እውን ይመጽእ እዩ፣ ብውሽጢ ማለት እዩ። ምናልባት ኣብዚ ገዛና ወይ ኣብ ግንባር በልዎ፣ ግንባርሲ ክትዋጋእ ኢኻ ዘለካ። ኣብዚ ገዛና ኸኣ እንድሕር ዘጸርፍ መጺኡሲ ክትምርቖ ዝብል ሕጊ ኣሎ። ሓደ ዲጂታል እንድሕር መጺኡሲ እንታይ ክትገብሮ እቶም ኦድየንስ ናትና? ኣነ ደኣ እንታይ ክገብሮ? ሓደ ስዲ ተመጺኡ ብስድነት ክምለሶ እንታይ ደኣ? ምስ ምዕበዩ ተለኪሙ ኸይዱ፣ ምስ ምዕበዩ ተጸሪፉ ኸይዱ። ስለዚ ምናልባት እቶም ናትና ወታደራት ንብሎም ማለት እዩ፣ ወይ ኣብ ዘለዉ ሓይልታት ግብረ መልሲ ክህቡ ግድን እዩ። ኣነ ድጉፈ እየ። እንተዘይሂቦም ምኸ ኣነ በይነይ ኣይክእሎምን እየ። ብፍላይ ኣነ መግለጺ እንተጀሚረ ነዞም ኦድየንስ ናትና ነቲ ዝገብርዎ የመስግኖም የድንቖም እምበር ኣብኡ ነቐፌታ የብለይን። ዝኾነ ይኹን ምኽንያቱ እዚ ናይ ቃላት ኲናት ደኣ እምበር ናይ ብረት ኲናት ኣይኮነን። ስለዚ ብቓላት ዝመጸካ ብቓላት ኢኻ ትምክቶ። ስለዚ ኣብዚ እቶም ናትና ኦድየንስ ብፍላይ እቶም ናትና ኮማንዶ ግብረ መልሲ ክህቡ ንጸላእትና ኸኣ ግድን እዩ። ስለዚ ከምኡ እንተዘይገይሮምሲ ብኸመይ ደኣ እሞ ክንክእሎም ደሊኹም? ሓደ ኢድ፣ ሓደ ዓይኒ ደኣ እንታይ ይገብር? ኣነ መግለጺ እንድሕር ጀሚረ ብፍጥረተይ ኮሜንት ዝበሃል ኣይርእን እየ። ምኽንያቱ ጸላኢ ክመጸካ ከሎሲ ከዘንብዓካ ኢሉ እዩ ዝመጸካ። ካብቲ መኣዝንካ ከስሕተካ ኢሉ እዩ ዝመጸካ። ሰብ ከኣ ዓይኑ እንተርእዩ እዩ ክዝንብዕ ዝኽእል። ምኽንያቱ ሓደ ሕማቕ ነገር እንድሕር ርእዩ፣ ወዲ እዛ፣ ወዲ ገለ እንድሕር፣ እቲ ሒዝካዮ ዘለኻ ወይ እቲ ክተመሓላልፎ ዝደለኻ መልእኽቲ ኣብ ካልእ እዩ ዝኸይድ። ስለዚ ኣይርእን እየ ኣነ። ናተይ ዕላማ እዩ፣ ናተይ ኣካይዳ እዩ። እቶም ናትና ዘለኹም ኣባላት ኣብዚ ግን ግዴታና እዩ፣ ግዴታኦም ከ እዮም። ነቲ ረሳሕ እንድሕር መጺኡሲ ፋኛትራ እትዮም ቁልቁል ኣፉ ክደፍእዎ ብቓላቶም ገይሮም ከኣ መሰልና እዩ። ስለዚሲ ነቶም የማናይ ኢደይ ዝኾኑ ሰባት ከምዚ ዓይነት ገለ ገለ እንድሕር ኮይኑ መስዋጠጠወን ምሓል ምባል ይሓይሽ ማለት እዩ። ስለዚሲ ደው ክብሉ ኣይክእሉን እዮም። ደው እንተኢሎም ከኣ ንኻ ደው ክብል ማለት እዩ። ምኽንያቱ ዓቕሚ ስለ ዘየለ በይንኻ ማለት እዩ። ስለዚ ናይ ቃላት ኲናት ስለ ዝኾነ ብቓላትካ እዩ። ጨምላቕ ተመጺኡ ጨምላቕ ትብሎ። ወዲ እዚኣ ተኢሉካ ወዲ እዚኣ ትብሎ፣ እንታይ ደኣ ክትብሎ? ዓይንኻ እንተንቂርካ ብኣካልካ ዓይኒ ተንቁሮ። እዚ እቲ ናይ ኲናት ማለት እዩ። ስለዚ እዚ ከዓ ናይ ቃላት ኲናት ስለ ዝኾነ ብቃላት ኲናት ከዓ ነቶም ናይ ቃላት ኲናት በድራጋ ትምልሱሎም ከዓ ኣነ ብኦም ይሕበን፣ ብኦም ከዓ ኣፍ ልበይ ነፊሐ ወታደራተይ ሒዘ ኣብቲ ግንባር ተኣምኖ ልኢካ ድቅስ ሕደር ዝበሃል ኣሎ። ተኣምኖ ልኢኻ ከዓ ድቅስ ዝሓድረሉ በዝሕ ኣነ ማለት እዩ። ስለዚ ሲ ኣብ ከምኡ ምናልባት እቲ ናይ ፀርፊ ናይ ገለ ዝበሃል እዚ ናይ ቃላት ኲናት ስለ ዝኾነ ብቃላት ኲናት ከዓ ክተርፍ እዩ ገለ መለ ኢልኩም ኣይትሕሰቡ። እቶም ትፃረፉ ነቶም ጸላእትና እውን ክስከፉ የብልኩም ወይ ክስከፍ ኣይብልክን። እዚ ግብረ መልሲ ናይ ቃላት ኲናት ስለ ዝኾነ ብቃላት ኢና ክንምልሶ። ንሕና ምናልባት እቶም ናትና ነንሓድሕድና ንብሎ ኩሉ ግዜ ገስረጥ ቃል እንድሕር ፀሪፉ መፅያና ኣነ ኣይናሕሰሉ ኢና። ብፍላይ በደ ብሓፍቲ ዝፃረፍ ማለት እዩ። ንዓይ ዝፀርፈና ኣይፀልን እያ። ደሞዘይ ስለ ዝኾነ፣ ህያብ ናተይ ዓስቢ ስለ ዝኾነ፣ እንተዘይተፀሪፈ እውን እሰርሕ ኣለኹ ኣይብልን እየ ኣነ። ክፅረፍ ኣለኒ። ምኽንያቱ በሊሕ ክትከውን እንድሕር ኮንካ ዝኾነ እንታይ ክመፀካ ኣሎ? ሓደ መካቲ ዝኾነ ሽግር ከጋጥመካ ኣሎ። ንዑ ምስ ሰገርካ ኢኻ ተዓዊተ ትብል። ክትዕወት እንድሕር ኮንካ ኸዓ ክትፍተን ኣለካ። ከይተፈተንካ ኸዓ ኣይትሓልፍን ኢኻ። ስለዚ እዚ ፀርፊ ገለመለ ኣብ ልዕለይ ዝገድፎ ነይረ እንተትኸውን ኣብቲ ፅንኩር ኩነታት ምገደፍክዎ። ሓንሳእ ነደይ ትግራዋይ ትብልዋ፣ ሓንሳእ ነቦይ ትግራዋይ ይብልዎ፣ ሓንሳእ ንዓይ ትግራዋይ ይብልኒ። ኣብቲ ንመጀመርያ ዝነበረ ሲ ክደሃል ነይርኒ እንተትኸውን ኣብኡ ምገደፍክዎ። ኣነ መን እየ ግን ልዕለይ ንህይወተይ ዝፈልጦ ኣሎ? ልዕሊ ናተይ መንነት ዝፈልጦ ሰብ ኣሎ? ኣየናይ ሓንኳል ክፈልጦ? ኣየናይ ረሳሕ ዓጋመ እሞ ክፈልጦ? ስለዚ ከምኡ ከዓ ኣብቲ ግዜ እቲ ምገደፍክዎ። ኣብዚ ሰዓት እዚ ግን ንዓይ ሕንቅል ሕንቅሊተይ ስለ ዝኾነ ምናልባት ግን ኣሕዋተይ ኣዴታተይ ክፅረፋ እውን ስለ ዘይደሊ ኣብ ከምኡ ኣነ ብሎክ ንምግባር ንሕስያ የብለይን። ካልእ ነቶም ዲጂታል ወዲ ዲጂታል ከዓ ክመፁ ከለዉ እንተፀረፍናዮም ከዓ እሱ ግብረ መልስና ስለ ዝኾነ ኣይትፅልእዎ ማለት እዩ። ምናልባት ኩሉ ግዜ ኣነ ብነብሰይ ክነቕፎ ኣብ ሰዓታት ድንጉየኩም እየ። ሰዓታት ምስቲ ስራሕ ስለ ዝኾነ ፕራይቨት ናብራ እውን ስለ ዘሎ ድንጉየ። ካልእ ኣብ መዓልታት እውን ሓደ ሓደ ግዜ ስራሕ ፅዕፅዕ ክብል ከሎ እውን ዘይኣትወሉ መዓልቲ ኣሎ። እዚ እውን ነብሰይ ክነቅፍ ዘይስምዓኒ ግን ከይመስለኩም። ክንደይ ሰብ ጠጠው ኣቢለ ኣነ ኣብ ገዛ ኮፍ ክብል ከለኹ ዝስምዓኒ ኣለ ብድሕረይ። ግን ምስቲ መነባብሮ ቁሩብ ፅግም ስለ ዝብል ወይ ክብድ ስለ ዝብል ሓደ ሓደ ግዜ ድኻም ስለ ዘጋጥም ነቲ መዓልታት ሓደ ሓደ ግዜ ይሕሽሽ። እዚ ግን ይስምዓኒ እዩ፣ ዘይስምዓኒ ኣይኮነን። እዚ መደብ መዓልታዊ ክኣቱ፣ ምኽንያቱ መዓልታዊ ዝፅበየካ ሰብ ስለ ዘሎ። መዓልታዊ ክንዛረብ ከዓ መዓልታዊ ከዓ ግድን ብዛዕባ ሃገርን ሃገራውነትን ብዛዕባ መንነትን ባህልን ክንዛረብ ከዓ እዚ ከዓ ኣዝዩ ጠቓሚ ስለ ዝኾነ ብዛዕባኡ ክንዕልል ከዓ ፅቡቕ እዩ። እቲ ነቐፌታ፣ ነብሰ ነቐፌታ ንብሎ ኩሉ ግዜ ነንሕድሕድና ክንነቓቐፍ ንኽእል ኣለና። ኩሉ ግዜ ነንሕድሕድና ከዓ ምንቕቓፍ ከዓ ምፅላእ ምቁራፅ ኣይኮነን። ስለዚ ኣብዚ ጓል ሃይለ ንዓኺ ዳ መን ክፅሕፈልኪ? ንዓኺ ዳ መን ክፅሕፈልኪ? ሕጂ ብዝኾነ ሕጂ ሓደ ሓደ ግዜስ እንታይ ኣሎ መስለኩም? ንጉስ ፈሪሖም ስም ኢላ ወግኡ ዝበሃል ኣሎ። ሕይል ዝበለ ሰብ እንተሎ ኣብ ኤርትራ ብፍጥረትና እንታይ ሕይል ዝበለ እዩ ዝፍቶ፣ ሕይል ዝበለ ከዓ እዩ ዝፍራሕ። ሕጂ ንጉስ ፈሪሖም ስም ኢላ ወግኡ ዝምስል ኣሎ። ኣብ ገለገለ ከዓ ጓል ሃይለ ከዓ እንታይ ትብል ኣላ? ዝኾነ ሰብ ካብ ንሄኖክ ዝብሎስ ንዓይ ይርከቡኒ ትብል ኣላ። እሞ ዓሸሽ ድዮም ከ ይብል ኣለኹ ኣነ። ዝኾነ ሰብ ብምንታይ እዩ ዝምዘን? ሰብ ብምንታይ ሙሉእ ሰብ ዝኸውን? ሰብ ናይ ገዛ ርእሱ መንነት ብምንታይ እዩ ዘኽብሮ? ካብ ክብርታት እዩ ዝብገስ። ሕጂ ኣብዚ ገዛና ብዙሕ ነገር ዘይፍለጥ ነገር ስለ ዘሎ ዝኾነ ሰብ ዋላ ብሕሜታ ክስቶስ ከምዚኣ፣ ክስቶስ ከምዚኣ ኢልካ ክትሰምዕ ከለኻ ኣዝዩ ግርም ዝብለኒ ነገር ኣሎ ንዓይ። ሰብ ዓቕሙ ነብሱ ጥራይ ክዛረብን ክሓስብን ዘለዎ። ዘይፈልጦ ነገር እንድሕር ዝዛረብ ኣሎ ምስ መን ይዛረብ ኣሎ ስለ ዘይፈልጥ እዩ። ድሓር ኩሉ ግዜ ክትዛረብ ከለኻ ንሰብ ከይፈለጥካዮ ወይ ከይፈለጥካያ ኣልዕል ኣቢልካ ክትዝንጥላ ክትዝንጥሎ ኣይከኣልን እዩ። ክብርታትካ ባዕልኻ ጥራይ ናይ ነብስኻ እንድሕር ፈሊጥካ እኹል እዩ። ክስቶ ከምዚኣ፣ ክስቶ ከምዚ እዩ፣ እዚኣስ ቆልዓ እያ፣ እዚስ ቆልዓ እዩ። ኣብ ከምኡ ኣይንእቶ። እዚ ገዛ ኣዝዮም ሓያላት ስለ ዘለዎ ኣብቲ ሓይልና ከዓ ሃገራውነት እምበር ካልእ የብልና። ዝገርመኩም ግን ግዜ ዝምስክሮ፣ ግዜ ዝምልሶ ስለ ዘሎ፣ ብመንነቱን ብዜጋታቱን ከማይ ዝሕበን ኣብዛ ዓለም ኣሎ ኣይብልን እየ ኣነ። ኩላና ንሕበን እንዲና፣ ግን ከማይ የለን። ኣነ ዕድለኛ ናይ ብሓቂ እየ ዝብለኩም። ኣነ ብልበይ ንህዝቢ ኤርትራ ብጣዕሚ እንድየ ዘፍቅሮ። ንዓይ ብህይወት ዝሓልፉለይ ኣለውኒ ኣባላት፣ ብጾት ኣለውኒ ብህይወት ዝሓልፉለይ። ትዕድልቲ እዚ መን ረኽቦ በጀካ? ትዕድልቲ። ናይ ህይወት ዝሓልፈልካ ክትረክብ ከለኻ ብጻይካ ጽቡቕ እዩ። ወይ ብጻይትኻ ክትረክብ ከለኻ ትዕድልቲ እዩ። ስለዚ እዚ ትዕድልቲ እዚ ማንም ሰብ ኣይረኽቦን እዩ። ክትረኽቦ ተኾንካ ግን ብጻዕዳ ልብኻ ንሰብ ኣፍቅሮ። ብጻዕዳ ልብኻ ኸኣ ንህዝብኻ ኣኽብሮ። ህዝብኻ ኸኣ ሓለፋ ንዓኻ ዕጽፊ ክህበካ እዩ። ብተፈጥሮ ትዕድልቲ ናይ እግዚኣብሄር እውን ከምኡ እዩ። ሓደ ነገርስ እንታይ፣ ሓደ ሓደ ግዜ ካብዞም ኣቦታትና ኣባ ውጭስ እንታይ ይብሉ መስለኩም? እዚ ኩሉ ሓላፍነት ካብ ምንታይ ኢኻ ኣምጺኻዮ? ብምንታይ ኣምጺኻዮ? ብቕንዕና እዩ ኢልዎ፣ ወይ ከኣ ብስራሕ እዩ። ቅኑዕ ኩን እዩ። ሕጂ ቅንዕና እንተለዎ ዝኾነ ሰብ ብተፈጥሮ፣ ኣነ ቁሊሕ እንተኢለስ 1 ሜትሮ ብድሕረይ ሰብ ኣለኒ ዝገርመኩም። ሓንሳእ ምስ ደቀስኩስ ሓሊመ ከማን ኣይፈልጥን እየ። ሕቡን እየ ብህዝበይ ማለት እዩ። ሓንቲ መዓልቲ ተሸጊረ ኣይፈልጥን እየ፣ ሓንቲ መዓልቲ ተጨኒቐ ኣይፈልጥን እየ። ዝመጸ እንተመጸ ማለት እዩ። ሕጂ እዚ ኸኣ ትዕድልቲ ስለ ዝኾነ፣ ምናልባት ዘይንፈልጦ፣ ክስቶስ ከምዚኣ ኢልካ ከተቃልላ፣ ክስቶስ ከምዚ ኢልካ ከተቃልሎ ክህሉ የብሉን ኣብዚ ገዛና። ኣብዚ ገዛና ካብ ነንሕድሕድ ዝገድድ ሃገራዊ ፍቕሪ ልቡ ዝተቓጸለ፣ ከምዚ ማማ ዘይነብ ዝበለቶ፣ ኣብ ውሽጢ ልበይ ዘሎ ሃገራዊ ፍቕሪሲ ሓዊሲ እንተዝወጽእሲ ቅጫ መሰንከተ ኢላቶ፣ ወይ ሻሂ መፍልሐ ኢላቶ፣ እቲ ውሽጣዊ ፍቕሪ ማለት እዩ። ስለዚ ኣብዚ ሃገራዊ ፍቕሪ ዘሎ ኸኣ ሰብ ከኩሉ ዓዓቕምና እንተተዛረብና ነንሕድሕድና እምበር፣ ዋላ ብሕሜታ ወይ ስቕ ኢልካ ገለ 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 መለ ደይንስኻ ምምሳል ኣብዚ ገዛና ክህሉ የብሉን። ብፍላይ ስለ ዝፈትወኩም፣ ስለ ዘኽብረኩም፣ ስለ ዘኽብረክን ስለ ዝፈትወክን ማለት እዩ። ብዝኾነ ይኹን ግን ክብርን ተኸባቢራን ስለ ንኸይድ ዘለና፣ ነቲ ደለናዮ ደረጃ ክንበጽሕ ተኾይና ኸኣ ክብሪ ክህልዎ፣ ዓቢ ከም ዓቢ፣ ንእሽቶ ከም ንእሽቶ፣ ንእሽቶ ኢልካ ካብ ምቅላል ዝበሃል የለን። እዛ ሃገር ዕድለኛ፣ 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 ዕድለኛ ክብልኩም እንታይ እዩ? ሓደ ኣቦሲ ደቃ ምሩቕ እዩ ክትብሎ ኮንካ፣ ዝወለዶም ደቁ ኣናብር ክኾኑ ኣለዎ። ስለዚ ኤርትራ ዕድለኛ፣ ዕድለኛ ክብል ከለኹ ስቕ ኢለ ኣይኮንኩን ኣነ። ዘተወልደሲ ንዓኣ ህይወት ዝሓልፈላ። ዘዝተወልደስ ኩሉ ህይወቱ ንሃገር ዘወፊ። ዘዝተወልደስ 50 ሰዓት፣ 60 ሰዓት ሰሪሑስ ንሃገር ከኣ ከምዚ ኢሉ ሓድር። ስለዚ እታ ሃገር ዕድለኛ። ዝኾነ ጸላኢ ንኤርትራ ክብትን፣ ንኤርትራ ክስዕር፣ ንኤርትራ ክብል ብዙሕ ዘይጸዓረ ነገር የለን። ግን ሓይልና ምንታይ እዩ ኣይፈልጦን እዮም ዓለም። ስለ ዘይፈልጦ እዛ ሃገር እዚኣ ዕድለኛ እያ። እዛ ሃገር እዚኣ ሃብታም እያ። ሃብታ ዋላ እኳ ተፈጥራዊ ጸጋ እንተዘይኮነ፣ ተፈጥራዊ ሰባ ግን ኣዝዩ ሃብታም ዝኾነ ህዝቢ በተሓሳስብኡ ኣለዋ። ዘዝተወልደ ኸኣ ሓዊ፣ ነብሪ፣ ኣንበሳ ስለ ዝውለድ፣ ኣበናብር፣ ኣበናብስ ከኣ ኩሉ ሻዕ እንታይ ኢኻ ሓበን ክህልወካ፣ ሓጎስ ክህልወካ ግድን ስለ ዝኾነ፣ ብፍላይ ኣብ ገለ ገለ ኣዴታት እዚኦም እንዳ ንኣሽቱ እንድዮም፣ እዚኦም እንዳ ንኣሽቱ ብባህሪ እንዲ ግን ከምኡ ኣይኮነን። መን ደው ኢሉላ ሓድር ኣሎ፣ መን ደው ኢሉላ ውዕል ኣሎ፣ መን ነዛ ሃገር ብክልተ እግራ ኣርጊጻ ኣሎ እንተዝርእዩ እንተዝፈልጡ፣ ከምኡ ኣይምበልክንን፣ ከምኡ ከዓ ኣይምስተባህለን ማለት እዩ። ስለዚ ኩሉ ግዜ ደው ንበል። ደው እንተ ኢልና ከዓ ተመራጺ ኸውን ማለት እዩ። ኦኬ፣ ስለዚ ዝኾነ ኣብዚ ገዛ ዝኾነ እንተሎ ኣብ ገዛና ፕራይቬት ምውቕቓስ ክህሉ የብሉን። ምንቕቓፍ ከሎ ኣብዚ ከምዚ ናጻ ማይክ ድልየትና። ንዓይ ብፍላይ ዝበልኩም ክትብሉኒ ትኽእሉ ኢኹም። ምኽንያቱ ሓደ ሰብ ኣብ ሚድያ ክቐርብ ከሎ ንኹሉ ንህዝብስ ኩሉ እዩ። ጸላኢኻ ፈልጠካ፣ ፈታዊኻ ፈልጠካ፣ ጸላኢኻ ፈትወካ ወይ ጸልኣካ ወይ ፈታዊኻ ፈትወካ። እቲ ዘይረአ ግን ኩሉ ሻዕ እንታይ ኣሎ? ኩሉ ግዜ ኣብቲ ንብሎ ዘለና ጥንቁቓት፣ ፈቃራት፣ ሕድሕድ ምክብባር። ኣቤል እስኪ ሃይ በለና ኣብዚ ፕራይቬት ኣብዚ የለኻን። ኣቤል እስኪ ይርኢ ኣለኹ ኣብዚ ኮሜንትኻ። ኣቤል ኪዳነ ኣብዚስ የለኻን። እስኪ ሃይ በለኒ እሞ ኣብዚ ፕራይቬት ናተይ ኣቤል ኪዳነ ክበካ ዕድል። ኣቤል ኪዳነ ዕድል ክበካስ ኣብዚ የለኻን። ሃይ በለኒ እሞ ዕድል ክበካ እየ። ስለዚ ኣብ ከምዚ እተን ኣዴታትና ናይ ኣደ ክብሪ፣ እቶም ኣቦታትና ናይ ኣቦ ክብሪ፣ እቶም ኣያታት ናይ ኣያታት ክብሪ፣ እቶም ንኣሽቱኻ ናይ ንኣሽቱ ክብሪ። ሕጂ ተመን እንታይ እዮም ዝብሉ፣ ቀጢን ኢልካስ ተመን ኣይትርገጽ ይበሃል ኣሎ። ቆልዓ ኢልካ ገለመለ ኢልካ ግን ዝኾነ ኣዘራርባ ኣብ ገለ ኣዴታትና፣ ኣቦታትና፣ ኣሕዋትና ውርዙያት ክንከውን በዛ ኣጋጣሚ ይለዋበኩም። እዛ ሃገር እዚኣ ዕድለኛ እያ ክብለኩም እንተኾይነ ከዓ ዕድለኛ ምዃና ስለ ዝፈልጥ እየ። ስለዚ እዋ፣ ራሲ ወኒ፣ ራሲ። ሕራይ፣ ቴንክ ዩ ራሲ። ምናልባት ኣቤል ኪዳነ ሃይ በለኒ በርከ ክረኽበካ ኣይከኣልኩን ኣብዚ። ሃይ ተዘይልካኒ ኣብዚ ግን ወላ ሓንቲ ክገብረካ ኣይክእልን እየ። ሃይ በለኒ፣ ሃይ ተዘይልካኒ እንድሕር ሓድሽ ኮንካ ከዓ ክረኽበካ ኣይክእልን እየ ኣብዚ ማለት እዩ። እንጂ እዚ ካልእ ኣብ መወዳእታ ክብሎ ዝደሊ፣ ወዲ ሰብ እንታይ እዩ ክብረቱ? ነንሕድሕድ ምስ ዝከባበር እዩ። ሓይሉ ከም ምንታይ እዩ? ኩሉ ግዜ ከምዚ ርእሶም ዝብሎ ዘሎ ወይ ከምዚ ብፀይትና መብራት ወይ ብፃይና ርእሶም ዝብሎ ዘሎ ኩሉ ግዜ እንታይ እዩ? ሓይሊ ህዝቢ ኤርትራ ኣብ ሓድነትና እዩ። ኣብ ሓድነትና ዝተመርኮሰ እንድሕር ኮይኑ ፍቕሪ ህዝቢ ኤርትራ ኸ ኣብ ሓደ ልቢ ምስማር እዩ። ስለዚ እዚ ስለ ዝኾነ ነፍሲ ወከፍ ኣብዚ ኩሉ ግዜ ከም ለይትን ቀትርን ኦኬ። ኣራይ፣ ረኺበካ ኣለኹ ኣቢ። ኣቢ ኪዳነ ረኺበካ ኣለኹ መስለኒ። ንስኻ ኸ መስለኒ እንተዘይተጋጌ። ሃሎ ኣቢ፣ ከመይ ኣምሲኻ? ሰላም፣ ሰላም። መርሓባ፣ መርሓባ። كيف الأخبار؟ أخبار والله تمام، كيفك؟ والله خير، ما شاء الله، كيف أنت؟ تمام والله، الحمد لله، كيف أنت؟ ኦኬ፣ መስመር ዘለኹም? እዋ፣ መስመር ኣለኻ ሓቢቢ። ኦኬ፣ ቴንክ ዩ። ሓንቲ ንእሽተይ ክዛረባ ደልየ ዘለኹ ሲ፣ ኣብ ክብርታት ኣብ ነንሕድና ዝብል እንድዩ። ያ፣ ጽቡቕ ኣርእስቲ እዩ። ኣብቲ ርእስቲ ደስ ኢልኒ። ከም ትሪኦ ዘለኻ ብፍላይ እዚ ኣብ ስደት ዝነብር መንእሰያትና ነንሕድኡ ከም ዓሳ ይባላላ ኣሎ። ኣብ ነንሕድኡ። እዚ ብኸመይ መገዲ ኣረምታ ክግበሮ ዘለዎ፣ እቶም ኣብ ላይፍ ቀጻሊ ክወፁ ኣረምታ ክህቡ፣ ኣብዚ ሓደ ሸቐጥኩም ክትዛረቡ ኣለኩም። ኣብ ነንሕድና። ካብኡ ስዒቡ ናብ ካልእ እንትኸይድ፣ ናይ ነፍስና ዘይገበርና፣ ኣነ ኣቢ ናይ ነፍሰይ ዘይገበርኩ፣ ነፍሰይ ዘይቀረኹ፣ ኣብ ካልእ ናይ ካልእ ሃገራት ንዘራረብ ወይ ኣብ ካልእ ንፀራርፍ ንውዕል ኢና። ንኣብነት ንበል፣ እቶም ኣብ ላይፍ ትወፁ፣ ንዓኻ ኣነ ብምንታይ ክነቕፈካ ደሊ? ንኣብነት ትግራይ ንበሎ፣ ወላ ኢትዮጵያ ብሓፈሻ። ኣብዚ ትግራዋይ፣ ኣብቲ ኢትዮጵያዊ ገለ ዝበሃል ሓፈሻ፣ ብፍላይ ስኻ ትብል ኢኻ፣ ንባዕሉ እቲ ማሕበር ኩሉ ይብል። ሕጂ እንታይ ክብልና ዘለና፣ ነፍስና እሞ ንምራሕ መጀመርታ ንሕና ኤርትራውያን። ነፍስና ሃገርና ነዕሪ፣ ሃገርና ነማዕብል፣ ነፍስና ማዕቢልና ሃገርና ነማዕብል። እቲ ስነ ኣተሓሳስባና እንድሕር ተማዕቢሉ እዩ፣ እቲ ኩሉ እቲ ንደልዮ ከዓ ክመፅእ ዝኽእል ኮይኑ ይስምዓና። ኣተሓሳስባና እንድሕር ተማዕቢሉ፣ ብልክዕ እቲ ክንበፅሖ እንኽእል ከዓ ምስ ሄኖክ ኮይነ፣ ምስ ኣቢ ኮይነ፣ ምስቶም ካልእ ካልእ ወዘተ፣ በቃ ሓደ ልቢ ኮይንና ከዓ ነቲ ደሊናዮ ዘለና ኣርባዕተ ነጥቢ ክንሃርሞ ምዃንና ይኣምን እየ ኣነ ንባዕለይ። ኩሉ ግዜ ነፍስና ከይመራሕና ናይ ካልእ ከነናሹ ንውዕል ግን፣ ነው፣ ቅንዕና ዘሎ ኮይኑ ኣይስምዓንን። ሓደ ሰብ ከምቲ ዓንተ ዝጠቐስካዮ ሲ፣ ጫምኡ ዘይዕረየ ሰብ፣ ጫማ ከም ዘይዕረ ክብለካ ኣይክእልን እዩ። የስ፣ ሓቂ ተዛሪብካ። የስ፣ ሰብ ብቅንዕና ብናፃ ልቢ ኮይኑ፣ ትምህርቲ ዘለዎ የእምሮ ኣስፊሑ ነብሱ ክኢሉ ንሰባት ከስፍሕ ንሰባት ክእርም ተኽኢሉ ግን የስ ሓቁ ኣሎ። ኣብዚ እዘን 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 እዚ ከምዚ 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 ተጋጊኻ እንድሕር ተልካኒ ዋዕ እወ ተጋጊኸ ነው ሓወይ ሓቅኻ ሶሪ። ሕጂ እንታይ ክብል ስለ ዘለኹ እየ፣ ካብ ናይ ካልእ ከነኣእስ፣ ናይ ካልእ ሃገራት ከነኣእስ ንውዕል፣ ናይ ካልእ ናብ ካልእ ከም እንኸይድ ነብስና ሓንጎልና ነዕቢ እሞ ነቲ ትብሎ ዘለኻ ከዓ ህንፀት ነብስና ሃኒፅና፣ ህንፀት ከባቢና ሃኒፅና፣ ህንፀት ሃገርና ከዓ ክንሃንፅ ንኽእል። ምዕባለ እቲ ሃገር ክመፅእ እንተኮይኑ ሓንጎል ክህነፅ ኣለዎ። ነንሕዴና ከዓ ከምቲ ዓንተይ ዝጠቐሰ ነንሕዴና ከዓ ከም ዓሳ ኣይንበላ፣ ነንሕዴና ከዓ ንፋቐር። ትሪኦ ኣለኻ፣ ንባዕልኻ ሕጂ ትሪኦ ኣለኻ፣ ኣብ ኩሉ ትሪኦ ኣለኻ፣ ነንባዕልና ንባል ኣብ ዝተፈላለዩ ሃገራት ነንሕዴና። እዚ ሰላም ከይተገበረ፣ ምዕብልና ኣብ ሓንጎልና ከይተገበረ፣ ዝኾነ ክመፅእልና ዝሕሰብ ነገር የለን። ሓንጎልና ነሰፍሕ፣ ሓበራዊ ኮይና ነቲ ስደት መፂእናዮ ዘለና ኣብ ኩሉ ብሓፈሻ ሰላም ጎረ ሃገርና መፂእና ሃገርና እንሃንፀሉ ግዜ ከዓ ፈጣሪ ይሃበና። ነዚ ክብለካ እየ እሞ ሄኖክ ሓወይ፣ እቲ ዘለካ ኢኻ ንስኻ ኣጆኻ። ብፍላይ እቶም ሶሻል ሜድያ ትወፅኡ ንስኹም ንሰላም ንፍቕሪ ሓንጎል ሰብ ከማዕብል ከም ዘለዎ ዝያዳ ኣብዚ ክትሰርሑ ዘለኩም መንእሰያት ጎስጉሱ ኣብዚ ክሰርሑ ኣለዎ። ሰብ ሓንጎል ከሰፍሕ ኣለዎ። ሰብ ከነኣእስ ዘይኮነሲ ነብሱ የዕብዩ፣ ሓንጎል የዕብዩ፣ ንሃገር ክዕቢ ከም ዘለዎ ኣብዚ ክትሰርሑ ንስኹም ዝያዳ ሰባት መንእሰያት ጎስጉሱ እየ ትብል። የቐንየለይ፣ ክብረት ሃበለይ ከሎ። Thank you፣ ኣመስግነካ። Thank you፣ የቐንየለይ። መርሓባ። ሕራይ፣ ምናልባት ኣብ መወዳእታ ኢና ሂብናዮ። ኣቢ ኪዳነ ናትና ቅድም ንግበር እሞ ናብ ናይ ካልእ ኣይንኸይድ እዩ ዝብል ዘሎ። ምናልባት ካብ ብዙሕ ቁዙብ ኣይበርሃለይን፣ ግን ከም እንታይ እዩ፣ ከም ናተይ ርድኢት፣ ቅድም ገዛና ነፅሪ እሞ ደሓር ሽዑ ገዛ እንዳሰብ ንኸይድ ይመስለኒ። ንሕና ኸዓ ተካይዳና ከምኡ ኣይኮነን። ገዛና ምፅራይ ንርከበሉ ኢና። እንታይ ደኣ ኣብ ገዛና ክኣቱ ዝመፅእ ደሮና ክንከላኸል ኣለና ስለ ንብል፣ ሕጂ ምናልባት ኣብቲ ሓሳብ ክንፈላለ ንኽእል። እሱ ቅድም ገዛ ክነፅሪ ዝኸውን፣ ንሕና ኸዓ ገዛ ቅድም ነርክበሉ ኢና። ገዛና ምፅራይሲ ናብ ገዛና ዝመፅእ ዘሎ ደሮና ጥራይ ንከላኸል ስለ ንብል፣ ኣብኡ ምናልባት ከምኡ እዩ ይመስለኒ እንተተረዲእኒ። ዝያዳ ግን ከምኡ እዩ ዝኸውን። ብዛዕባ ዓጋመ ምዝራብ ገለመለ ብዙሕ ኣድላይነት የብሉን። ግን ኣብና ቅድም ገዛና ሕጂ ንሕና ዓጋመ ክንብል ከለና እንታይ ይብሉ ኣለዉ ብኣና ኣብ ገዛና ከይኣትዉ ወይ ከይነኽሱና ላምስያ ክንገብር ኣለና። ላምስያ ከዓ ሃገራዊ ንቕሓት፣ ሃገራዊ ውዳበ፣ ሃገራዊ ፍቕሪ፣ ሃገራዊ ስኒት፣ ሃገራዊ ሓድነት እዩ። ሕጂ ከዓ ንዑ ንሕና ቀዲምና ንብሎ፣ ምናልባት እሱ ግን ድሕሪት ክሰርዖ ደልዩ ይኸውን እቲ ሓሳቡ። ብዝያዳ ግን thank you ኣዝየ የመስግኖ። ብዝኾነ፣ ኣብ ኩሉ እቲ ማሕበራዊ ህይወት ናትና ኣብ ባይታ ንዓና ክወዳደር ዝኽእል የለን። ኣብ ጽንኩር ኩነታት ንዓና ክወዳደር ዝኽእል ሰብ የለን። ምናልባት ኣብ ሶሻል ሚድያ ግን ወዲ መን ከይብለኒ፣ ጓል መን ከይብለኒ ኢልካ እዚ ደይ ንሕድሕድካ ደይ ምክብባር ብዙሕ ጽቡቕ ኣይርን እዩ። ኣነ ምናልባት ግን ኣብ ሓደ ሓደ ግዜ ሓወይ እንተ ኢለካ ሰብ ሓተይ ኢኻ ክትብላ ዘለካ እምበር፣ ብዙሓት ሰባት ኣለዉ፣ እዚ ሃገራውያን ሲ ብጀካ ሃገራዊ ፍቕሪ ሓወይ፣ ሓብተይ፣ ሓወይ፣ ሓብተይ ኢልካ ክጽሕፉ ትርእዮም። ግን ክስቶ እኮ ጻረፍ እያ፣ ክስቶ እኮ ጻረፍ እዩ እንድሕር ኢሎምካ፣ ንሓወይ ዝበለ ሓወይ ኢኻ ትብሎ ዘለካ እንታይ ምሃሉ? ካብኡ ንላዕሊ እንታይ እዩ ሃገራዊ ፍቕሪ ክበካ? ወይ ካብኡ ንላዕሊ እንታይ ሃገራዊ ፍቕሪ ክበካ? ሓብተይ፣ ሓወይ እንድሕር ትብለካ ኮይናስ፣ ንስኻ ካብ ዓጸፌታ ኢኻ ክትምልስ ዘለካ። ሕጂ ኣብቲ ግን፣ ንዓኻ ከይጠንቀፈካ ንሰብ ጠንቂፍዎ ምባልካ ጌጋ። ንዓኻ ክትንቅፈካ ኣሎ። ንዓኻ ዘይጠንቀፈካ ከመይ ኢሎም ሰብ ክትንቅፎ? መጠንቀፊ ክህልዎ ይኽእል ወይ መተንከፊ ክህልዎ ይኽእል። ግን anyway፣ ኩሉ ሻዕ ኣብቲ ሃገራዊ ክብርታት ክንኣቱ ኣለና ኩሉ ግዜ። ሕድሕድ ምክብባር፣ ሕድሕድ ምትሕልላይ፣ ሕድሕድ ምፍቓር፣ ንዝደኸመ ምሕጋዝ፣ ንዝተጸገመ ምሕጋዝ፣ ንዕጥቂ ዘይብሉ ዕጥቂ ምስናቕ፣ ስንቂ ዘይብሉ ማለት እዩ፣ ስንቂ ምስናቕ፣ ንዝተወግአ ሓኪምና፣ ንዝጠመየ ዓንጊልና፣ ንዝጸምአ ኣርዊና፣ ኣብቲ ሃገራዊ ፍቕሪ ኩሉ ግዜ ከም ናይ ውትድርና ክንከውን ኣለና። ዋላ ኣብዚ ሶሻል ውትድርና እዚ ንገዛእ ርእሱ ግንባር እኮ። ስለዚ ኣብዚ ማስ ሜድያ ግንባር ከዓ ኩሉ ግዜ እንታይ እዩ? ሕድሕድ ምክብባር ክህሉ ኣለዎ። ብፍላይ እቶም ኦዲየንስ ግደፍዎ፣ ናይዞም ኣርቲስቲ ናይ ክስቶ ዶ ክስቶ ዶ ተሰማማዕኹም ገለመለ ጠንቂ ኣባኹም እዩ። ኣብ ኦዲየንስ እዩ፣ ኣባና ኣይኮነን። ኣባኹም እዩ ዝረአ ዘሎ ምጉጅጃል እምበር ንስኹም ናጻኹም ኣብ ዝኾነ ሚድያ ናጻኹም ኩንኩም። ኣብ ደስ ዝበለኩም ሰዓት፣ ኣብ ደስ ዝበለኩም ግዜ፣ ኣብ ደስ ዝበለኩም ኪዱ። እዚ ናጻኹም ንስኻትኩም። ገዛ እንዳሞኻ እንዳ ሓወቦኻን ኪድ ኢልካ ምፍልላይ ይበሃል የለን። ደስ ኢልካ ኣብቲ ሓደ፣ እወ፣ እቲ ርእሲ ደስ ኢልካ ኪድ። እንታይ ድሕሚ ኣለካ ኮይንካ? ንምንታይ ተፈላለዮም? ቅድም ኣነ እንታይ ክገብር ኣለኒ? ንምንታይ ተፈላለዮም ኢልካ ዘይኮንካሲ፣ ስኻ ንምንታይ ኣብቲ ፍልልይ ተቕልበሉ? ኣይተቕልበሉ፣ ኪድ። ኣብቲ ደስ ዝበለካ ኣርእስቲ እቶ፣ ኣብቲ ደስ ዝበለካ መደብ እቶ። ግን ኣይትቀየም ብልብኻ። ከም ኣሕዋት ክልተ ዓይንኻ ዘይኮነ ሓደ ዓይንኻ ጌርካ ርአ ነቶም መራሕቲ መደብ። ሕጂ እቲ ፍልልይ ኣብ ኦድየንስ እምበር ኣብቶም ንበሃል ዘሎ ኣባና ክዕረ ዝኽእል ነገር ስለ ዘየለ፣ ውልቃዊ ትካል እዩ ገሊኡ፣ ገሊኡ ሃገራዊ ትካል እዩ፣ ገሊኡ ከዓ ናይ ቢዝነስ እዩ፣ ገሊኡ ከዓ ናይ ቆሎ እዩ፣ ገሊኡ ከዓ ከም ዝብለኩም ሰራቂ ከም ኢዱ፣ ሓሳዊ ከም ኣፉ እዩ። ሕጂ ሶሻል ሚድያ ቀይዲ ይብሉ፣ 70% ጓሓፍ እዩ። ሕጂ ኣብ ንዓኻ ክስሕበካ ዝኽእል ግን የለን። ሕሜታ ድዩ ደስ ዝብለካ? ከይድ ኣብኡ። ሃገራዊ ንቕሓት ውዳበ ደስ ዝብለካ? ኣብኡ ኪድ። ግን እንታይ ገደሰካ? ንስኻ ናጻ እንድሕር ኮንካ ብልብኻስ፣ ሕጂ እንታይ ኮኑ ኣሎ? እቲ ሰብ ከማን ኣብ ዝበጽሖ የብሉ ማለት እዩ። እቶም ንዓና ኣክቲቪስት ትብሉና ማለት እዩ። ኣብ ንበጽሖ ነገር የለን። ኣበይ እቲ ጸገም እንተኢልና ኣብ ኦድየንስ ጸገም። ኣብዚ ገዛና ጥራሕ ትከታተሉ ደስ እንድሕር ኢልኩም ንምንታይ? ኣብ ናይ ኩስቶ ዘይመጻኻ ትብሎ ዲኻ? ኣይበሎም ደስ ከሰብ። ንኣብነት ኣብቲ ካልእ ዝከታተሉ ኣብዚ ገዛ ዘይመጹ ኢልካ ትሓም? ዕሽነት እዩ። ኣድልዎ መጻኢ ኣድልዮ ለሚንካ ድዩ? ለሚንካ ክተምጽኦ ትኽእል እንታይ ኢኻ? እንታይ ከ ክውስኸለይ እስኪ? ኣነ ምናልባት እቶም ናይ ረብሓ ከምኡታት ክብሉ ባህሪ እዩ። ላይክ ደልዩ፣ ቪውስ ደልዩ፣ ክንድዚ ሰብ ኣለውና፣ ክንድዚ ሰብ ኣለውና ክብሉ ይኽእሉ ኢኹም። ተፈጥሮ፣ እቲ ሓንጎሎ ፍኹስ ዝበለ ሰብ ከምኡ እዩ። ደይመጻኻ ኣብዚ፣ ደይመጻኺ ኣብዚ፣ ኢንቫይት ገይረያ ደይመጸት፣ 1000 ግዜ ኢለያ፣ 1000 ግዜ ኢለዮ። ንምንታይ ይመጸኒ ናብ ናተይ? እንታይ ኢኻ እሞ ትገብሮ? ጥዒምዎ መጽእ። ኣይጠዓሞን ከ ክትግድዶ ኣለካ? እሱ እኮ ሰብ እኮ ስራሕ ኣለዎ። ምስ ስርሑ ዝጠዓሞ ድሕር ሜድያ ኣሎ ምስ ስርሑ። ናይ ኣውሮጳ ሕጂ ንርኢ ንኸውን፣ ኣሜሪካ ሕጂ ስራሕ ኣለኹን። ንምንታይ ደይመጹ ኢልካ ትብል? ምስ ሓለፈ ካሪዎ። ወይ እዚ ርእስቲ ውፅእናዮ ዘለና ሎማዓንቲ ኣየገድስን ይኸውን፣ ኣብ ካልእ ኣርእስቲ ከዱ። ኣብ ካልእ ሃናፂ ዝበልዎ። ሕጂ እቲ ኦድየንስ ናፃ ክትኮኑ ኣለኩም። ናፃ። ፍሬነ ዘይብሉ ክኸውን ኣሎ እቲ ኦድየንስ። ናይ ፍቕሪ ፍሬነ ዘይብሉ። ናፃ ብፍቕሪ ኣብ ኣረኣእያ ዘለኩም፣ ኣብ ኣሰማምዓ ኣብ ዝኾነ ኮይኑ። ኣብዚ ጥራሕ ዝከታተሉ ንምንታይ እዮም እዚኦም? ናይ ጉሩብ እዮም። ኣወል ከምኡ ኣይበሃልን። ነውሪ እዩ። ነውሪ፣ ነውሪ። እዚ እንዳ ሓማሴኒ፣ እዚ እንዳ ኣኮለጉዛይ፣ እዚ እንዳ ሰራይ ኣይበሃልን። ነውሪ እዩ። ከም ዓጋመ ከማን ከይሰምዕኹም ከምኡ ዝበሃል የለን። ናይ ኤርትራዊ ገዛ ናይ ኤርትራዊ እዩ። ካብቲ ዓለም ዘጽልኣኒ ኣብ ህይወተይ እዚኣ። በውራጃነት ዝጎጃጅል ሰብ፣ በውራጃነት ዝጽውዕ ሰብ ኣነ ኣይፈቱን እየ ብባህሪ። እዚ ዕሽነት እዩ። እቶም ከምኡ ኢሎም ዝጉስጉሱ ኣብ ጌጋ ዓለም ኣለዉ። ጠፊኦም ብገይሮም ጥፍኡ፣ ጠፊኦም ከ። ኣይሰርሕን ኢኻ ኣብ ኤርትራ። ድኹም ሰብ ከ ከምኡ ዝጎይ። ሕጂ ንሕና ግን ኣብዚ ገዛ ከምኡ ኢልኩም ከማን ክትሓምዩና ኣይግባኣኩም። ነቶም ሓደ ሓደ ከምኡ ኢልኩም ትሓምዩ ሰምዕ እንዲና ሕምይ ይደብል፣ ግን ከምኡ ኢልኩም ኣይትሕመዩ። እዚ ገዛና ናይ ኣውራጃ ኣይኮነን። ኣውራጃነት ዝበሃል ዘጽልኣንስ ብኣውራጃ ከዓ ሰብ ክዛረብ ኣይፈቱን እዩ ኣነ። ስለዚ ሃገራዊ ሚድያ እዩ። ሰብ ደስ ተኢልዎ ከታተል፣ ደስ ተዘይልዎ ከዓ ኣብ ደስ ዝበሎ ሚድያታት ከይድ። ግን ክሰብ ኣነ ቀየሞ ይብለይ። መጺኡ ጽቡቕ፣ ኣይመጸን ጽቡቕ። እንታይ ኣለ፣ እንታይ ዝጎድለኒ ነገር ኣለ? ሸሞንተ ሰብ ኣምሲኦም፣ ሓደ ሰብ ኣምሲኦም፣ 100 ሰብ ኣምሲኦም፣ 200 ሰብ እንታይ የፈሪጋ ንዓይ እንታይ ደምጻለይ የለን። ድሓልታ የቕልበሉኝ እዩ። ሰብ ኣሎን የለን ካና ኣይቆጻጸርን እዩ። እስኪ ንግደፎ በል ደሓን ከይንሪኦ ተሓቢእና ንርአ ባህ ከማን ከይብሎ ገለ መለ ገለ ገለ ከምዚታት ብዙሕ ትርኢ ኢኻ። ግን እሺ፣ ኣብ ኦድየንስ ከም ዘሎ እሞ ነዚ ቁጥብ ኣብልዎ። ሰብ ኤርትራዊ ኣብ ደስ ዝበሎ ክከታተል መደብ ዋላ ኣብ ናይ ዳውን ዳውን ይከታተል መሰሉ እዩ። ስለዚ ኣብ ከምዚ ጥራሕ እቶም ኦድየንስ ቁሩብ ዕረይ ኣብልዎ እናበልኩ ናይ ሎሚ ምሸት ኣርእስትና ቁሩብ ሰዓት ሕልፍ ኣቢልና በዚኣ ክዛዝም እየ። ጽን ኢልኩም ዝሰማዕኹምና ኣዝየ የመስግነኩም። ስለዚ ክብርን ሞገስን ነቶም ጀጋኑ ሰማእታትና ኹን፣ ስንኩላትና ምንኣስ ሰማእታትና እዮም። ስለዚ ወትሩ ዓወት ንህዝብን መንግስትን ኤርትራ ይኹን። ኦኬ፣ ትማሊ ኣብ ሶሻል ሚድያ ኦኬ፣ ዶና ጸገም የለን። ወሬታ ብዘ ኣራይ። ኦኬ። ኦኬ። ከመይ ዝመሰለት እንደ ቀሪበልኩም? ናይ ዓርብያ። ምልኮር መናክር፣ ምልኮር መናክር። መሻይኽነ እብ ክትበ ቀበት ስጅን ተአቴ ወኩርያነ በአልዋሕተ ዲብ ከደነት በዴ ሰርነ በሐር ሸመቱ ወሰርናመ ባድሜ ወሰርነ ክም ወአት ረቂት ከላዊ ወሸንፍለ ከብደት ወሸንበአት ክትፈት ክትፈት ልዘቤ። ወገሌነ ክምሰል ንዋይ እብ ረሻይደ ምን ለሀይ ከዲብ ለሀይ። ዲብ ምድርነ መይት አድማይነ እንከ እግል ወጠን፣ ዲብ አንስነ መይት ቂረት ብነ ወማቅደን። ዲብ ምድርነ መይት አድማይነ እንከ እግል ወጠን፣ ሐመድ ሳልሕ ወተስፋይ ቃብራም ሕነ እብ ሕበር፣ ኢንትፈንቴ እቤነ ሰመክ ሕነ ወበሐር። ሕነ እብ ረቢ ቱ ለነአምን፣ አረሱል እምብል ወዒሳ፣ ወእንቱም አግሩሽ ተረቢኩም ቃልሀ ወረኪሳ። ጣፍ ብነ እት ከበሰ ወደሀብ ቀይሕ ዲብ ቢሻ። ሕነ ሰላም እመሬሕ ዳብጥ ደላሊከ፣ ወእንቱም እኪት መርሖ ዱሉይ ሰዋሪከ፣ ቃሰትኩም ኢንሐድብ አክረት እብ ሐሪጫ። ይኸው ነአስል ህሌነ ምን እለ አምሪካ ንትሃጀሮ፣ ኖሶም እሳት ለአትቃርሖ ምን አስባበ ልትሰአሎ። ምን ገርሀትከ ለህይቡከ ሰፈክ ልትመሰሎ፣ ቤትከ ለሰክኑከ ክእጃር ለትጣበሮ፣ ወዳገመት እግልኩም ዕራቅ ምን ትሰአሎ፣ ሕኩመት ርኤና አጃንብ ወሰብ ዐድ ልትአሰሮ። እንቱም ፉቱ ይትፈናቱ ለምስል ለሰሐቅ ወዳግም፣ ሻከት ልትነሽፎ አዳመ ረዪም ሳፍር። ሰርኩም ሔርደት ጋብእ ቱ ወሰርኩም ስጋ ደራድር። እንቱም ሰርኩም ሔርደት ጋብእ ቱ፣ ሰርኩም ስጋ ደራድር። ሰርኩም እብ ሰለስል አንስ መብላት ለአስር። እንቱም መግዓድ እንቱም እግል ገቢል ሓድር፣ መስኪን ሸዐብ ሶማል ምን አብያቱ ፋግር። ሕነ ዓድል ቱ ለሕክምነ ወአምሪከ እርሃብ ወሐሳራት። ሕነ አማን ተ መብላስነ ወአምሪከ ሐሰት ወአፍላማት። ሕነ ተእሪክ ነትሓሰስ ወአምሪከ ሻምቦ ወክሬማት። አምሪከ እሳት ተአትቃሬሕ ወሕነ ነአትቃስነ። አምሪከ ኮናት ተአበሌሕ ወሕነ እንደማድመ። አምሪከ ዋልዳይት ተበኬ ወሕነ ነአትአድመ። ግሉል ልትከረየ ዓቅል ለከጅላ። ሕነ ዳንጋሕተ ለህግያነ ወአምሪከ ለአማን ሰቱረ። ገቢል ክም ጀለፈ ሐረ ለፈጉረ። እሱው ቱ ንክሮ ለዕራቅ ለዓለም በሊስ እሱለ። ጀዝመት መጠተኩም እንዴ ኢትሐሉለ፣ እዴመ ሽራብ ተርፌኩም ደማቴኩም ዋሱለ። እንቱም እሊ ውዳይኩም ዲብ አርወሐትኩም ጀሩቡ። ሰላም ኢተአሙረ ወራር እብ ወራር ተዐሉጁ። ገሌ ክስታን ወእስላም ወዱ ክብ ደያናት ተትቡሱ። ወገሌ ሱነ ወሺዓት ወዱ ትስሕሎ እግሉ ለስዩፉ። ወገሌ ክም ወያነ ሸንከት ጎሩ ተሩሱ። ገሌ ደሀብ ነስኦ ምኑ ክብ ሐባት ሲኖ ትቃሹሹ። እድን ጠምት ለቤኩም ሕሳር እቡ ትፈሩዱ። እንቱም አምሪካ ተስሜትኩም ወሕነ ኤረትርያ። እንቱም ኮንግረስ ልብሉኩም ወሕነ ጀብሀት ሸዕብያ። ዕቃሰትኩም እብ ሸራ ሸዐብና ኢልሐድያ። ሕነ እብ ምፍጋራ ጠቤሕ ምድር ለኩሉ ረድያ፣ ወእንቱም እብ መውዳቃ ጥዕልመት ለከራይ ትፈትያ። ሰለስ ለሰከይ ሐራም ቶም አዴመ ግነፍቴ ምን ጀዲድ። ሰከይ ምን ረአስ ሐከ ጥምት እንተ ወስፍሪት። ሰከይ ምን አዳምከ ምን ረአስ አንስ ወጀኒት ወሰከይ ምን እሲትከ ራስመት እንተ ወሕኒት። ዔማት ሐጠር ሕነ ልክፈል ኤረትርዩን ጨበሊት። ምን ደንቃሌዕ ደፋትር ወነአቀብል ዲብ ሓሪት። በሀተ ሐጎስ እምብል ወደንጌር ወአሻርፍ ረአስ ማል ብነ ወረሲድ እሊ ሰከየ መሀረባት ከጣጥ አምሪካ ቱ ወእንግሊዝ ሰከይ ቀለስ ወማሌ ውርስ ኢኮን ወስሊ። ወጠን ቱ ለዲቡ መይት ወወጠን ቱ ለእግሉ ነትዐስከር። በዲር ዲቡ ትወለድነ ወዴመ ዲቡ ነትቀበር። በደል ርሽድ ወእስትዕማር ሐንቴ ሕርየት ንትደበር። በደል ብድሕት ኢናይና እብ ሕድትና ነትሐበን ምን ወጠንነ ይንሰኬ ብሶትነ ንትሐከር።